Agar
ማርያም አስምል ኃይልኪ ልብሶን በነዘር በዚያ ተሶስ መዛብ ገጽዋም ሰው ማርያም በእንተ ማርያም ዘይቤሎም ለአብርሃም ዘሩስ ከላለም
ሳለነ ጊዮርጊስ ሰማዕተ ኢየሱስ
ሚካኤል ሰአለነ ሚካኤል ሳሌ ምሕረቱ ነገደ መላእክት ተሳወተ እሳቱ በእንተ ማርያም ጸዋሪቱ የላን አይሩግ
ገብርኤል አብሰራ ለማርያም ወይቤላ ማይደረ ሰላምነ ስብሐት ለማርያም ማምላክ ኃይልነ ወፀወነ
Nasakalom Kristasan, Raja Kalaman Yavarana, Kalaman Gulana Kabalina, Agunazasana. Boamela Kaviha, Kamitan Houghton, Agaram Slavia, Lakris and the Belloch was so the Mariam Lukanti Maru, Jesus Christos. Salam, Manasawi dindan sakla ki Mariam Nasrani Maharana Dengilota Salana Katazam Bato Sandra Saida Gomoro
መክሊለ ሲመቱ ለጴጥሮስ ማርያም ዘትጸልይ ወራውሬ ዓለሙኒ አላቢ እማያቆም በጸጋ ማርያም ንግሥተ ኩሉ ነው። ዝሳሞ ዮሐንስ ዮሐንስ ቀናኑ ሰላም ለዝልዩ አፈ ማያዊ በጽድቅን ያወግዘ መጋዳዴ ወሳኒ ማርያም አሜዳዴ ወለና አሜዳዴ
በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝንቱ መጽሐፈ ሥርዓት ዘወፅእ እምኔሁ ማርቆስ ሐዋርያ
وعلى سواء أن يولد الرجل يدافع ويدرس في الكتاب تستمع إلى الإمام ويرسل صعب ويرى سميع وضوء ويعلم ويتعلم بزيادة الراتب وعينات وتصحيح وأقوال ويجب الجواب ويجب سواء أن يوصل سواء أن يوصل عليه كله على الإنسان وعند ذلك استديون وزوجه حمص موائد زال السلام في السماء والأرقام والسماء في السياق والتبارك والكريستيان لله تعالى ويدبر على عليه السلام وعليه ولا أمر سلام أبيه وأمر سلام وصلوا وأمر سلام وصلوا سلام أمر سلام وربنا أتوت ولدرس عليه وعلى أمر سلام أمر سلام زاد ولا أكاد يسال ورسيم أيوان الرزق وأجر وأمر سلام لسلم زانكار ولا معي مقابل وكنا فصل الريان وأمر سلام لسلم ذكر الله وعلى وزوجة ولا تسمعين أمر سلام أميرك تسمعين وعلى إسراء أمير الحمد وقرن كل الأعداء جدا تجسد من الذي معه ولك أملاك سلاسة وسلاسة ويعقلون الأمر على كمأهم سلام وإبر وطن أليه معنا استعانات أسفل الأمر على نزلتنا تجسد من الذي معه ولك أملاك وكل سلام زي أسعى أبيه جلسان سميت أميان لنجل أعوذ لك على قصات الأعداء زبط سنان نهي إدارة أنست يكون دوار مكان قبول وكل موسع وكل كل زوجة ربيع أستراليا أسمع كلهم سيسمون سالفة أمريكا زينب أرقام زوجة معين نهيل أنست الأمطار على زوجتنا معين تدس إنه رجال معين ولا يتأمل وهو سنة إقامة وأنست شريك الكريستيان وأن تسامي الإنسان نفسه والواثق والورق وبروك المجاوير ومعصابيهم وكسوتهم ومعزالهم وعرسلهم وأيضا عن استثناء دجالها رشد كما نزل أقول رسول الله كاريم لنعود السنة الأمريكا العالم ويمكن علي عالمهم وعلوه زي نادر وغفرات قويمه وزادتنا نبيه يسمع وأن كنا عن وزة أمرها لذكرون آيات ذلك هم بأبي سائر ومراد سميع وروح بسم الله والولد والمنفس القدوس أحد أملاك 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 بارك الله بسم الله والولد والمنفس القدوس أحد أملاك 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 بسم الله والولد والمنفس القدوس أحد أملاك
ወአመነጸረት ወርእየት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ውስተ ሰማይ መካነ ኩነኔሆሙ ለኃጥኣን ዘረት ዘትሐዝብ በእንተ ኩሎሙ ኃጥኣን ወበአሐቲ ዕለተ መዓስር ወሰዱሱ ለየካቲት ሆረት ከአይበ መካነ ቀራንዮ ዘውእቱ ጎልጎታ ወቆመት በከመ ትሃለም ጸለየት ወሰአለት እንዘ ትብል አንህለከ ኦ ወልድየ ወፍቁርየ በእግዚአብሔር አቡከ ወበክርስቶስ ስምከ ወበራቅሊጦስ መንፈስከ ወበማኅፀኔ ዘጸልፎከ ተስዓተ አብርሃ ወአምስተ ዕለተ እንዘ ምድር ኢትክል ጸዊሮተከ ወመላእክትኒ ይክሉ ቀሪቦተከ አምህለከ ኦ ወልድየ ወፍቁርየ በፀዓትከ እምኔ ዘእንበለ ድካም ወተወላድከ ዘእንበለ ሕማም አምህለከ ኦ ወልድየ ወፍቁርየ በአጥባዕትየ ለአጽናከ ወበከናፍርየ ለሰአማከ ወበአይዳውየ ለአቀፋከ ወአጋርየ ለአንሰሰዋ ምስሌከ አምህለከ ኦ ወልድየ ወፍቁርየ ወወንዘ ሰከብከ ዲቤሁ ወበአጽርቅት ዘተጠብለልከ በቱዕ አምህለከ ኦ ወልድየ ወፍቁርየ እስእለከ ወአስተበቁዐከ ሀቤከ ከመ ትስማዕ ወትፈጽም ሊተ ኩሎ ዘውስተ ልብየ ወስለ ትቤ ከመዝ እግዝእትነ ቅድስት ድንግል በክልኤ ማርያም እሙ ለብርሃን ወረደ እግዚእነ ኢየሱስ ክርስቶስ ወምስሌሁ እልፍ አእላፋት ወትእልፊተ አእላፋት መላእክት እንዘ ይዐውድዎ ወይቤላ ምንተ እግበር ለኪ ኦ ማርያም እምየ ወምንተ ትፈቅድ እግበር ለኪ ፈቃደኪ ወአብጽሐቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ለፍቁር ወልዳ ወትቤሎ ኦ ወልድየ ወፍቁርየ ወመድኃኒየ ተስፋየ ወጸወንየ ወላዕሌከ ትውክልትየ ወብከ ጸናዕኩ በውስተ ከርሰ እምየ ወበውስተ ማኅፀን አንተ ወአንተ ዝክርየ በኩሉ ጊዜየ ወጊዜኒ ስምዓኒ ጸሎትየ ወስእለትየ ወአጽም ቃለ አፍየ ዘእነግረከ አነ እምከ ወአነ አመትከ በእንተ ዘይገብር ተስካርየ ወዘይሐንጽ ቤተ ክርስቲያን በስምየ ወዘያለብስ ሩቀ በስምየ ወዘይሄውዝ ድውየ ወዘያበልዕ ርሁበ ወዘያሰቲ ጹማዕ አው ዘይናዝዝ ዙዝነ ወዘያስተፌስህ ትኩዝ አው ዘጸሐፈ ውዳሴየ ወሰምየ ወሎ ወሎቶ በስምየ ወዘሃለየ ማሕሌተ በስምየ ወበበዓልየ እስዮ እግዚኦ እሴተ ሰናየ ዘአይን ኢርእየ ወእዝኒ ይሰምዕ ውስተ ልበሰት ዘይትሃለየ እስእለከ እግዚኦ ወአስተበቁዐከ በእንተ ኩሉ ዘይአምን ብየ ረስዮ እግዚኦ ግዑዘ እምሲኦል ተዘኪረከ ረሃበ ወጽምዐ ወኩሎ መከራ ዘረከበኒ ሀቤከ ወምስሌከ አውስአ እግዚእ ኢየሱስ ክርስቶስ ወይቤላ ይኩን በከመ ትቤሊ እፈጽም ለኪ ኩሎ መፍቀደኪ አኮኑ ተሰባይኩ በእንተ ዝንቱ መሃልኩ ለኪ በርእስየ ከመ ይሄሱ ኪዳንየ ኑ ርእዩ ፍሬ ማኅፀነ ጸጋሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወፍቁራኒሃ ዘእንተ ኪዳነ ወመንክራተ ዘያስተፌስሕ ወእጹበ መሃላ ዘያልየምም ዘወሃባ እግዚእነ አኀዜ ኩሉ ሂሩታት ወሰናያት በጸውዖ ስማ ከመ ይድህን ኩሉ ለዘበ ምድር ወበሰማይ ኦ ፍትሐ ዚአሁ ዘእንበለ ዓቂበ ሕግጋት ወገቢረ ሰናያት ዛቲ እቲ ስመ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አመ ተጸውዐ ያጥለቀልቅ ጽንዐ ሰማያት ወገጽፈ ምድር እስከ መሰረታ ለሲኦል ወመላእክትኒ ይትሐወክ ከናፊሆሙ በድንጋጼ ከመ ቆጽል አመ ይዘብጦ ነፋስ ወሰበ ተጸውዐ ዝንቱ ስም ህድግሰ ለፍጡራን ድንጋጼ እግዚእዚነሂ መድኃኒነ ወልዳ ዘእሁዝ ስልጣነ ኩሉ ውስተ እዴሁ አመ ያቀውም ኃጥአ በቅድሜሁ ከመ ይክስት ፍትሐ በቃሉ ሶበ ይሰምዕ ዘይፄውዕ ስማ ለድንግል ዘእቱም በቀለ መኪዳን ዲበ ገጸ ኃጥኣን ይነስት አውደ ፍትሕ በርኅራኄ ወይሃድግ ፍትሐ ኦ ኃጥኣን አኀውየ እለ ከማየ እምይእዜሰ ንትጋህ ለከዊነ አግብርተ እግዝእትነ ማርያም ስለፈጽሞ አስሮ ስድስቱ ሕግጋተ እግዚአብሔር እስመ ውእቱ መጠወነ ኪሃ እግዝእተ ኪዳን ጊዜ ቀትር አመሃሎ ሊወፀ መስቀል ዘይብል ነያ እምክሙ እግዝእትክሙ ወእተዝእብለክሙ ንቅድም ወንትባደር ከዊነ አግብርት ለማርያም እምነ ወእግዝእትነ
ወይት ማርያም በአማን በከመ ትርጓሜ ስማ ትምሃረነ ሀበ ፍጻሜ አበዊነ አግብርተ ወልዳ ዘትሬስየነ ንጹሐነ በደሙ ዘተክእ ወእንጎበ ወልዳ ንጉሥ እስመ ታጸርዮ እምርስዓት ለዘረስሐ በኃጢአት ወታበጽሖ ሀበ መንግሥተ ሰማያት ወከማሁ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ታጽርየን እምርስዓት ወታቆመነ ቅድመ ወልዳ ከመ ንኩን አማልክተ በጸጋሁ ጸሎታ ወበረከታ ይሃሉ ምስሌነ ለዓለመ ዓለም።
ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም መጎሰ መስቀሉ ሀክሬት ስለእግዚእነ ኢየሱስ ክርስቶስ ወትረ ኢራቅ ማእከለ ወማእከለ ኩልክሙ አሃው እግዚኦ
ጾምና በሰላም ተጀመረ ሰላም ማይበትመና ወደ ዛና ምራን ጸምረና ወደ ዘበሰማያት ይታ ወይስ እግዚእነ ወአምላክነ ወዳነ ክርስቶስ ጋር ሊቀ ካህናት ሰላያት ተወደዛ ያወዛው ከለዛ ዘዋቦ ምስልጣን ለአሁን አላት አሁን ካህናት ሰላያት ዓለም በረም ሶይ ሶይ ለቁማታ ተጉዘ በወርቅ መይ በአምራው በአምራው በሱሉታ በከል ጉዞ ከዚያው ካህናት አው የዲያቆናት አግብቶ ሃይማኖት በበስሙ ኩሉታ ነው ጻለ ይረሰን ይረሰን ሁሉ ዓለም ዝማያት ሲሆን አለም ክርስቶስ ወላሰተ ወሙድ ማባንተ ክርስቶስ ማርያም አለም ክርስቶስ ወላሰተ ጊዜ ክርስቶስ ወአምራን ለዘይ ሰሞ ولنا قاعدة كان راوي يسوع صلى الله عليه وسلم يسوع كريستوس بكذا كذا قبا سكل ملكوت كنت فقدت سمتهم كلمة البرهان وتستوى معك እግዚአብሔር አሐዱ ይኮን ከክሌተ በስምሰይ ሰሙይከ ሰለስተ ገላዌ ወንበሮ መንገራታ انت بواحد بقول ገላዌ
እንዘሙ ለቆቱ ሃይወቱ አንተ እሰግ ለመለኮትከ ዘሳረርከ ምድረ ለእጓለ እመሕያው ትኩን ወደ እንስሳ ማኅደረ እግዚአብሔር ገባሬ ምሕረትስስ መንከረ ትጸውር ድደ በኃይልከ እንዘ ትነብር ጠፈረ ወእንዘ ተሐንጽ መሰረተ ትጻን ከመረ እሰግ ለመለኮትከ ገባሬ መላእክት በተደሞ ወምስሌሆሙ ሰብዓቱ እንበለ ነቢብ በአርምሞ እግዚአብሔር ኃይሌ ወሃዳፌ ነፍሴ እምተሰጥሞ ድካሜ ትጾር በርትከ ወደ ልቤ ሕማሞ ከመወላዲቱ ለወልድ ትጸውር ድካሞ እሰግ ለመለኮትከ በኃይለ አርምሞ እንበለ ድምፅ ለጠባያ ማይ አምጻእከ እምኀበ ወእምንቲ አንቀጽ እግዚአብሔር ፈታሒ ዘኢታደሉ ለገጽ ፍትሕ ሊተ እግዚኦ እምነ እኩያን አብያት ወተበቀል በቀልየ በጉሩም ተግሣጽ እሰግ ለመለኮትከ ፈጣሪ እሳት ውዑይ እንበለ እሳት ካልእ ውስተ ከርሰ ቆሪር ቀላይ እግዚአብሔር እሳተ እንተተዓቅብ በማይ አዳም ግብርከ እግዚኦ በኩሉ ሰናይ በሃልየቱ ይደመም ወይትፈሳህ ገብርከ ነዳይ እሰግ ለመለኮትከ ዘፈጠርከ ቀዳሚ ሰማይ አርያም ወባሕርየ ምስጢር ኢተተርጓሚ እግዚአብሔር በውህድ ውጣኔ ፍጥረታት ወፈጻሚ ይስእን ፈኮረተከ ህሊናየ ነገረ ምስጢር ቀዋሚ ወይትካህሎ ለአብ ባሕርየ ይስሚ ይሰሚ ባሕርየከ ይስሚ እሰግ ለመለኮትከ በራእየ ህወሓት እለ ተፈጥሮ ወብርሃነ ይኩን ዘትቤት ዘይጻእ እማኅደሩ እግዚአብሔር ብከ እስከነ መላእክት ገረሩ ዲያብሎስ ወድቀ አሚሃ እምላዌከ መንበሩ ወመንገለ ሐሳር እሙቅ ወረደ እምክብሩ እሰግ ለመለኮትከ እንተፈጠርከ ነፋሰ ወቦቱ ረሰይከ ጠበያ ፍጥረት ቅዱሰ እግዚአብሔር ምዕረ ካዕበ ወስልሰ አስተንፍስ ውስተ አፍየ መዓዛ ሕይወት ሐዲሰ እማመ ሥጋ ወነፍስ ዘይከውን ፈውሰ ተአምር ወመንክር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ሳህሉ ወምሕረቱ ይሃሉ ምስለ ኩልነ ሕዝበ ክርስቲያን ወእንዘ ይሐውር እግዚእ ኢየሱስ እምሃገር ጦርያዶስ ዘይፈቅድ ይዕርግ ኢየሩሳሌም ምስለ ዮሴፍ ጸራቢ ወእንዘ ይሃልፍ ፍኖተ ገሊላ ርኤ ዮሴፍ አንበሳ እንዘ ይጸንዕ በፍኖት እስመ ይቀድሞ ለእግዚእ ኢየሱስ ወሰበርየ ፈርሃ በዓቢይ ፍርሃት ወተለወጠ ርኤተ ገጹ ወገባ ድኅሬሁ ሀበ እግዚእ ኢየሱስ እንዘ ይአምር ህሊናሁ ወሰበርዮ እግዚእ ኢየሱስ ለአረጋዊ ዮሴፍ እንዘ ይገብእ ድኅሬተ ወኢያእመረ ህሊናሁ ወይቤሎ ምንተ ኮንከ ኦ ዮሴፍ ወምንተ ረከበከ ወሶበ አእመረ ህሊናሁ ዮሴፍ ወአውስአ ወይቤሎ ርኢኩ አንበሳ በፍኖት እንዘ ይጸንዕ ወሶበሰ ይመጻእኩ ሀቤከ ይመዓኒ ወእፁ ግብር እምሰጥዎ ወይቤሎ እግዚእ ኢየሱስ ይተአምርኑ ኦ ዮሴፍ ከመ አነ ውእቱ ፈጣሪሆሙ ለአናብስት ወለኩሎሙ አራዊት ወኢያንበርክኑ ትንቢተ ዳዊት ነቢይ ዘይቤ እስመ ዚአየ ውእቱ ኩሉ አራዊት ዘገዳም እንስሳ ወገዳምኒ ወአልህምት ወእምዝፍጡነ እግዚእ ኢየሱስ አሐዞ እዲሁ ለዮሴፍ ወሖረ ሀበ መካኑ ወሃሎ ውእቱኒ አንበሳ ወቆመ እግዚእ ኢየሱስ ሀበ አንበሳ ወይቤሎ ለከ አንበሳ ቅረብ ሀበ ዮሴፍ ወነበሮ ከመ መኑ አነ ወተንሥአ ዝኩ አንበሳ ውስተ መካን ወሃሎ ውስቴቱ ወሰገደ ቅድሜሁ ለእግዚእ ኢየሱስ ወተናገረ በልሳነ እጓለ እመሕያው ወይቤሎ አንተ ውእቱ አምላኮሙ ለእስራኤል አንተ ውእቱ ንጉሠ ነገሥት ወአንተ ገባሬሆሙ ለኩሉ ፍጥረት በትእዛዝከ ዘፈጠርኩ አነ ወሰበርየ ዮሴፍ ለአንበሳ እንዘ ይትናገር አብያተ ተደመጠቀ ወሰገደ ታሕተ እገሪሁ ለእግዚእ ኢየሱስ ወይቤሎ ኦ ወልደ እግዚአብሔር ተሳሃለኒ ወይቤሎ እግዚእ ኢየሱስ ኦ ዮሴፍ ኢታንክር እምዝንቱ መንክር እስመ ሀለወከ ትርአይ እምዝንቱ ዘይበዝሕ ተአምር ከመ አነ ውእቱ አምላከ አብርሃም ይስሐቅ ወያዕቆብ ወእምዝ ይቤሎ እግዚእ ኢየሱስ ለአንበሳ ሁር ውስተ ገዳም እምዋለ ፍኖት ወሶሚያ ሮፀ አንበሳ ወበአ ውስተ ገዳም ፍጡነ ወእምድኅረዚ አሐዞ እዴሁ ለዮሴፍ ወአዕረጎ መልዕልተ ደብረ ታቦር ወአርአዮ ኃይለ በህየ ወዘርየ ቀዲሙ ወከሙ ያርኤነ ለአግብርቲሁ ለዓለመ ዓለም አሜን። ኃይሉ ወምሕረቱ
ወሚመናት እለይን ተግሁ ለጸሎት ወእለ ይትቀረቡ ሥጋ መለኮት ይንብርሁ ለሞት ብርዋነ ኃጢአተ መከሪ ነፍስየ በምድር ስደት በሰማይ እሳት ቅድመ ፈጣሪ ኀፍረት ኢትብርሁ ለሞት ብርዋነ ኃጢአተ ስብሐት ለወልድ ስብሐት ወለመንፈስ ቅዱስ ባርኮት በምድር ወበሰማያት በማዕረግ ወበቀናት ለዓለም ጸሎታ ወይታ ብዓለም ተሓስካን እግዚአብሔር ኣብ ወሰነ ነብስና ስጋዳን ወሰነ ክርስቶስና ኣብ ሓደ ደሃ ጎይታ ኣምላኽና መድሓኒትና ኢየሱስ ክርስቶስ ነበና ጴጥሮስ ንስኻ ሐዋርያኻ ኣብ ዛኻ በዚኣ ቤተክርስቲያን ኣንጻየ ነስል ኣብ ተገዳት ክትዋን ከናውፅኦን ኣይኮኑን እዮም መፍትሒ መንግስቲ ሰማይ ንኣኻ ክህበካየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረኽዎ ኣብ ምድሪ ዝበጣዕካዮ ድማ ኣብ ሰማይ ዝተፈታኽዎን እዩ ዝበልካዮ ንስኻኻ ሰብኡትን ኣንስትን ባረትካ ኩሎም በብስሞም በዓል መንፈስ ቅዱስ ትምህርትን እናፃዘቦቶም ይኹኑ ሓጥእን በደለኛን ብዝኾንኩ ባዕይ በዓል ባርያኻውን ፍልጠትን ብዘይፍልጠትን ተመትሉ ጎይታ ንዘማገገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልቦምን ተማሕፀኖምን ከምኡኻ ሓጢኣተኛን በደለኛን ብዝኾንኩ ንዓይን ደወል ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልደ መንፈስ ቅዱስ ተፈትሑ እናፃዘቦቶም ይኹኑ ሓጥእን በደለኛን ብዝኾንኩ ባዕይ በዓል ባርያኻውን ዝተፈትሑ ይኹኑ ومحاري بعد بزح مرات مفكر سبزهم كان جبل أملاحنا على محارات التاريخ ناس وتنا نستمر نفس عم تقبل نازل عالمي بود برهان كون على علم وبيتا كل حد يعطون تقولوا نسقى لو مفكر سبيخا موقوق جبل أملاحنا بعد بزح مرات مع كذا مرات كذا بزغس تدون عين بريق حد يعطي لي نقول لهم سوتنا نستمر كون كبدل كمرجع من أذنهم وبيتا بنزار وبنسرع بنعسوا كلنا عقا تبدلنا كحدقنا سيرنا عسيرنا يغلبنا زابل أبلغنا نسقى اللواء مفكر يخمه ويتثبت على الناس وزانا قبرنا نقول له سبحانه متحيو حتى أتنيا نزغم كون عينا أقل ذلك ونفتحني وبيتا نسلك باباساتنا أبا باسيليوس نبزل باباسنا أبا باولوس كرم وأملغنا نبزحا متاتن زمانات بزكم سلام حلوهم وبيتا نمر حجرنا ذكر بزتم سلام حلو وصار صلاة كتير قاعدالو وبيتا اللي كان باباساتن يبسكوباساتن كساوسن ديابوناتن على قصصن مزامر عندنا غير مرقصاتن رضان توال نزيبلن زغتماتن صوتن هرسن حرقوتن حساناتن أبزاك بسمتك سيان كيمون زلو هزبها كلهم ذكر بأمنة كرسو هزنا عيام وبيتا بكون عامان صديق مزموتو أبوتاتنا أتيتاتنا عاتنا أبونا بيتروس سكا زعاب ولتا هايمانوت ولتا جبريل نفسه مهار مسموريا سماتات سنبرم
نانا ونكاب كل بدل مرقم نكاب حدثن كاب حسها محل مقازنات لنا وحدثن برصة مسكحتن مس عالماوين كاب مسنبار على هننا وبيتات فبن عائلين لكن مسوا علينا أمرنا بنا كل ساعة كاب سفتنا كل قبل سيطان كاب حجيك ساعة نزل على فسنا كم دحق برنا وبيتات فات كان تجد كان كل ساعة مسوا بنا سمنا مسؤولون كل ساعة سماتات أمان قصة سماعات أمان صحابي وصحابنا ويتنا يسوع كريستوس مسلم بس كريستوس مسكنا ستان وزلك على من كل ساعة نزل على أمين كتاسينا صورتنا مهلنا كبرلنا بركاتنا دينا كسوسان تنقل ماريا بركة كريستوس نراني كفلنا وتم قدسنا سلام زرقوا أبطات عدتها عاد نفسهم رفعنا أمين أبو نزل سماعات نبل وእግዚአብሔር አምላክና አበረኻ ቁርባን ኣብ ዝተቐበልካ እነሆ ናብ ውሽጢ መርከብና ኣብርሃም ኣብ ርእሲ ድማ ኤልያስ ኣብ እምባ ገርሜዎስ ዳዊት ኣብ ዓውዲ ኣብ ቤት መቕደስ ከምኡውን ቅዱስ ስምካ ዝቐረበ ናይ ሓጢኣን ባሪኻ ከምኦም ቁርባን ተቐበል በጃ ሓጢኣት ይኹን በዛ ዓለም እዚ በዝመስል ሰናይ ዋጋ ክልተዮ ሎሙ ኩሉ ሰዓት ዘለዓለም ዓለም وكرسوس أملانا يبعك ويتنا أبكارنا نجريلا بصوغانا ملعز غرقا مزبارك اللمنة ويونا موين زروتك يو أبكر ميخاز غرب وينهم كورو عجون باركو أصنعيو كل ساني وانت نفس المسكران بسن يكون
አብ ወልድ መንፈስ ቅዱስ ምሳሌ ሆኖ ወይ ደስታን ሓጎስን መላእክት ሰናይ ነገርን ህይወትን መላእክትን ስራ ኃጢአትን ንልቦና ንፈውስን ንምኽሪ መንፈስ ቅዱስን እውን ይኹንሎም ቅዱሳን ዘላለም ዓለም አሜን። ብሓቂ ሰብ ዝኾንካ ኣምላክ ካብ ክቡር ደምካ ንሰትዩ ንስሑን ጥዑሙን በረኸትን ይኹን አሜን። ብሩክ እግዚአብሔር አብ ዘይኩሉ ዓለም አምላክን እግዚእነ ኢየሱስ ክርስቶስ መድኃኒት መንፈስ ቅዱስ ጰራቅሊጦስ መጽንዔ ወመንስኤ ኩሉ ብሩክ እግዚአብሔር አብ ዘይኩሉ ዓለም አምላክ ብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒት ብሩክ መንፈስ ቅዱስ ጰራቅሊጦስ መጽንዔ ወመንስኤ ኩሉ ብሩክ እግዚአብሔር አብ ዘይኩሉ ዓለም አምላክ ብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒት ብሩክ መንፈስ ቅዱስ ጰራቅሊጦስ መጽንዔ ወመንስኤ ኩሉ ስብሐት ወክብር ዘሎ ስሉስ ቅዱስ አብ ወልድ መንፈስ ቅዱስ ወሪድ ኩሉ ጊዜ ይእዜሰ ወዘልፈነ ወለዓለመ ዓለም አሜን። ጸልዩ አቡየ ወአቡየ ላዕሌየ ወለዝንቱ መስዋዕት كان يقول بيسمع عن المخلوق خصوصا على زخون المركز اليوم من المسوات توكل المسوات خان قربان ثاني كبل الكعب رب نزل السماء አብየ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኸናትካ ይሓልዋ መስዋዕትኻ ቁርባን ከምኡ ብሎ ገፂካ በልካ ኦ ጎይታ ክተረፈኒ ስመር ኦ ጎይታ ክተረፈኒ ስመር ኦ ጎይታ ክተረፈኒ ስመር ከምኡ ብፍርሃተ እግዚአብሔር Ah
አቡነ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ መሰወረነ ወረዳነ አቅበነ ወአቅርበነ ወተወከፈነ ሀቤሁ ወተማሰለነ ወአጽናነ ወአብሳነ እስከ ዛጻነ በዛቲ ዕለት ቅድስት ኩሎ ሕይወትነ ወበኩሉ ሰላም አኀዝየ ኩሉ Amen.
ቅዱሳን ዝኾነ ደቀ መዛሙርትኻ ንስኻም ዝኾነ ኣገልገልቲ ሐዋርያት ፊትካም መስቀሉ ዘሕደርካሎም መንፈስ ቅዱስ ተቐበሉ ዝዓድኩም ሓጢኣቶም ክሕደገሎም እዩ እዚ ሓደኩሎም ግን ሓጢኣቶም ክሕደገሎም እዩ ዝበልካዮም ሕጂ እውን ኣብዛ ቅድስቲ ቤተክርስትያንካ ኩሉ ግዜ ናይ ክህነት ስራሕ ዝሰርሑ ንስኻን ኣገልገልትኻ ዝዓለም እዚ ሓጢኣት ክስተሰርዩ ንኩሉ ማእሰርቲ ዓመፃን ክኣስሩን ጎይታ ንስኻ ስልጣን ክነት ሂብካ ኢኻ ሕጂኻ እውን ቅርሰ ካብ ሓለትና ንደልን ኣለና ምንቲ እዞም ባሮትካ ሰውእትና መስን ኣቦታተይን ኣሕዋተይን ኣሓተይን ምንታይ ምንቲ ንኹም ዝኹም ኣገልገለታን ኣብ ቅድሚ መሰቦ ቃልሶም ዋንሎም ዘለዎም ኩሎም ምእመናት ክልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢኣትና ቆረፀልና ጎይታ ፈሬትና ብክረት ከይፍረትና ብስሕተት ዘንኮልካ ንምኽፋት ልቢ ምግብሮ ንምዝራብ ጎይታ ብፍልጠት ዘይምስኣንታት መደብናካ ናይ ሰብ ንኻም ትፈልጥ ኢኻ እሞ ለዋ ማፍቀረ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻ እውን ክተሓዮ ኣቡነ ጴጥሮስ ገዛ ወለተ ሃይማኖት ለዋ ጎይታና ኣባኻ መድሓኒ ኩሰት ስኻ ኢኻ እሞ ምስጋና ክብር ንዓኻ ንቐርበለና ሰማያዊ ዝኾነ የረቦኻ ንስኻ ማርያም መሕወይ መንፈስ ቅዱስ ዝኾነ ሎም ኩሉ ዛዕሚ ዘለኣለም ኣለ እግዚአብሔር በባህል ግብርና እንት ዛሬነት ዝብሱን ደሙ ሰላም እንለምናለና ናቶም ነብንጹህ ክንሕሉ ክብርና ምንት ሃይማኖት እንለምናለና ሳሞዳታ በህብረት መንፈስ ቅዱስ ክህልወና ምንት ማሕበርና እንለምናለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽናት ይግበና ምንት ትዕግስት ነፍሳት እንለምናለና እግዚአብሔር ንሶም ቆጽረና ምንት ቅዱሳን ነቢያት እንለምናለና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንት ክብለና ዓድሎም ከፍለና ምንት ላይካን ሐዋርያት እንለምናለና ናቶም ሰማዕትነት ክንፍጽም እግዚአብሔር ክብለና ምንት ቅዱሳን ሰማዕታት እንለምናለና ናይ ሃይማኖት ቃል ዘይጉለት ከቃንዑን ንቤተ ክርስቲያን ኣገልግሎት ንሳቶም እዩ እሞ እግዚአብሔር ነብር ዘመናቶም ክገበና ምንት ሊቀ ጳጳሳትና አባ ባስልዮስ ምንቱ ሊቀ ጳጳስና አባ ጳውሎስ እንለምናለና እግዚአብሔር ናይ ክህነት ስልጣን ካብኣቶም ከይርሓቅ ትግሃትን ፍርሃትን ክቦም ሳሞዳታ ክህቦም ፃሞም ድማ ቅብል ምንቅሳውስቲ እንለምናለና እግዚአብሔር ፍጹም ቅልጥፍና
ናበቦም ብንጽሕና ቀርቡን ጻማን ፍቅሮም ዝክር ምን ዲያቆናት ልምናለና እግዚአብሔር ድሌትነቶም ፍጽሙ ትዕግስት ብዝህቦም እንቲ ደረላት ዲያቆናትን አንበብቲ መጽሓፍትን መዘምራንን ልምናለና እግዚአብሔር ልማኖአን ትሰምዕን ዝዓዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማን ክቕበልን ምንቲ መበለታትን ርዳእ ዘይብለን ልምናለና እግዚአብሔር አክሊል ድንግልና ክህቦም እግዚአብሔር አዋልድ ውሉድና ዋልድን ክኾኑ ጻሞን ድማ ቅብል ምንቲ ደናግል ንልምናለና እግዚአብሔር ዓስበተ ክርስቶን ክህቦም ምንቲ ርኩሳት ሰባት ንልምናለና እግዚአብሔር ብፅና ኮይኖም ክህሉ እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያን ምእመናን ንልምናለና እግዚአብሔር ሰናይ ዕድል ኃጢአቶም ንምስትስራኛ የካልኣይ ልደት ጥምቀት ክህቦም ብማሕበር ብማሕተም ቅድስት ሥላሴ ሓትሞ ምንቲ ሓደስቲ ኣመንቲ ንልምናለና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምንቲ መፍቀር ኣምላኽ መድሓ ሃገርና ንልምናለና እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰብ ስልጣን ንልምናለና እግዚአብሔር ነፍሲ ወከፍ ዝጥዕሞን ዝሕሾን ምንቲ ኩሉ ዝሕሾን ጥዕሞን ኣቐዲሙ ሓስበሉን ሓሊሉን ምንቲ ኩሉ ዓለም ንልምናለና እግዚአብሔር መንገዲ የማን ክመርሖምና መፍደሪኦም ካብ ሰላም ክመልሶም ምንቲ ባሕሪ ብየብሰት ዝነደብ ሰባት ንልምናለና እግዚአብሔር ምእንቲ ነናይ ዕለቱ ሲሳያን ክህቦም ምእንቲ ጥሙያትን ጽሙዓትን ንልምናለና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉያትን ንልምናለና እግዚአብሔር ካብ ማእሰርቶም ክፈትሖም ምእንቲ እስራት ንልምናለና እግዚአብሔር ንናብ ሃገሮም ክመልሶም ምእንቲ ብሩኻት ንልምናለና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ጻማጻሞም ክቕበሎም ምእንቲ ዝተሰዱ ሰባት ንልምናለና እግዚአብሔር ብቅልጡፍ ክፍውሶም ምሕረቱን ጸግሙን ክልከሎም ሕሙማትን ድውያትን ንልምናለና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምናለና እግዚአብሔር በደሎም ከይሓሰበ ካብ ቁጣኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ንኣኻትና ንሓትና ንልምናለና እግዚአብሔር ዝናብ ኣብ ዘይድልዮ ስፍራ ከዝንም ምእንቲ ዝናብ ንልምናለና እግዚአብሔር ንኣፍላክ ሰበሰኖም ንዓቕሞም ክመልእ ምእንቲ ኣፍላክ ማያት ንልምናለና እግዚአብሔር ንምድሪ ዝዝራእ እንተዕፀደ ፍረ ክህባ ምእንቲ ፍረ ምድሪ ንኩሉ ኣብሰሎት ንልም መንፈስ ሰላም ከድና ንልምናለና እምበር ብመንፈስ ቅዱስ ንተንስእ ለቢና ፀጎ ክንዓቢ ብቅዱስ ስሙ ክንምካሕ ኣብ መሰረት ነቢያትና ሐዋርያትን ክንንህ ጸሎትና ሰሚዕ ክበል እግዚአብሔር ኣምላኽ ናቐሪብና ንለምኖ
ኢየሱስ ክርስቶስ የፍቅሮስ በለን ካብ ቅድስት ድንግል ማርያም ወላዶን ሲያምን ከምቲ ሐዋርያ ቅዱስ ጳውሎስ ዝበሎ ስጋ ክሳብ ምጽአት ዓለም ጉዝ ይኹን። መልእኽቲ ጳውሎስ ናብ ተሰሎንቄ ቀዳማይ መልእኽቲ ተሰሎንቄ ካብ ምዕራፍ 4 ካብ 1 እስካብ 13 ንእግዚአብሔር ዝሕጉስ ህይወት ብዝተረፈስ ኣሕዋተይ ንኣምላኽ ምእንቲ ከተሐግስዎ ከመይ ጌርኩም ክትነብሩ ከም ዝግባአኩም ካባና ተማሂርኩም ኢኹም ድሮ እኳ ትነብሩ ኣለኹም። ሕጂ ከዓ ነዚ ብዝበለፀ ነብርዎ ብጎይታና ኢየሱስ ልምነኩምን ነተባብዓኩምን ኣሎና። ከመይ ብጎይታና ኢየሱስ እንታይ ብዓይነቱ ትምህርቲ ከም ዝተምሃርኩም ትፈልጡ ኢኹም። ፍቃድ ኣምላኽ ንስኻትኩም ክትቅደሱ ካብ ምንዝርና ክትርሕቁ እዩ። ነፍሲ ወከፍኩም ምስ በዓልቲ ኪዳኑ ብቅድስናን ብክብርን ምንባር ይፍለጥ። ከምቶም ንኣምላኽ ዘይፈልጡ ኣህዛብ ድማ ብፍትወት ስጋ ኣይትመርሑ። ሓደ እኳ ንዓቡ ኣይበድሎን ኣይበለፀሉን።
ከምታ ቀዲምና ዝነገርናኩምን ዘሰማዕና ልኩምን ናይዚ ኩሉ ነገራት ዝፈላይህን ኣምላኽ እዩ ከመይ ኣምላኽ ብርክሰት ዘይኮነ ብቅድስና ክንነብር እዩ ፀዊዕና እምበር እቲ ነዚ ዘይቅበል ነቲ ቅዱስ መንፈስ ዝህበኩም ኣምላኽ እምበር ንሰብ ኣይኮነን ምቕባል ዝኣቢ ዘሎ ብዛዕባ ፍቅሪ ኣሕዋት ግና ንስኻትኩም ባዕላትኩም ንሓድሕድኩም ምስ ፍቃድ ካብ ኣምላኽ ተማሂርኩም ኢኹም እሞ ክንፅሕፈልኩም ኣየድልን እዩ እዚ ድማ ኣብቶም ኣብ ኩላ መቄዶንያ ኩላቶም ኣሕዋት ትገብሮ ኣለኹም ግና ኸ ኣቶም ኣሕዋትና ነዚ ብዝበለፀ ክትገብርዎ ንምዕደኩም ኣለና ኣብ ናብራኹም ካብ ሰብ ምእንቲ ከይትደልዩ እቶም ኣብ ወፃኢ ዘለዉ ከዓ ምእንቲ ከኽብርኹም ከምቲ ዝኣዘዝናኩም ብህድኣት ክትነብሩን ብዕዮ ገዛእ ርእስኩም ክትቅደሱን ብኢድ ክትዓዩን ሃረር በሉ በረኸት ናይ ኣብ ፀጋ ናይ ወልድ ቀዳማይ ትምህርት ጴጥሮስ ቀጥታ ቅድስና ነበሩ ስለዚ ሓቁዕ ልብኹም ተዓጠቑ ከምኡውን ተጠንቀቁ ተስፋኹም ከዓ ብምሉእ ኣብቲ ኢየሱስ ክርስቶስ ምስተገልፀ እትረኽቦ ጸጋ ይኹን ከም እቱሳት ኩሉ እምበር ከምቲ ቀደም ተነቑር ኩልኹም እትገብሮ ዝነበርኩም ክፉ ኣይትመንዩ ኣነ ቅዱስ እሞ ቅዱሳን ኩኑ ዝብል ፅሑፍ ስለዘሎ ከምቲ እቲ ዝፅውዓኩም ቅዱስ ዝኾነ ንስኻትኩም እውን ብኩሉ ንብረትኩም ቅዱሳን ኩኑ እቲ ንስኻትኩም ኣብ ፀሎት ኣቦ ኢልኩም እትፀውዕዎ ንነፍሲ ወከፍ ከም ግብሩ ብዘይ ኣድልዎ ስለ ዝፈርድ ኣብዚ ዘመን ግሽነትኩም ብፍርሃት ነበሩ ከመይ ካብቲ ካብ ኣቦታትኩም ተወረስኩምዎ ሕንቱ ዝኾነ ህይወት በደንብ እቲ ኣበን ርሕሰትን ዘይብሉ ገንሸብ ማለት ብክቡር ደም ክርስቶስ ኢኹም ዝሰድሓምኩም እምበር ብጠፋኢ ነገር ብብሩር ወይ ብወርቂ ከምዘይኮነ ትፈልጡ ኢኹም ነዚ ቀድሚ ምፍጣር ንሱ ቅድሚ ምፍጣር ዓለም ዝተሓረየ ኣብ መወዳእታ ዘመን ግና ምእንታኻትኩም ዝገለፀ እዩ ንስኻትኩም እምነትኩም ተስፋኹም ናብ ኣምላኽ ምእንቲ ክኸውን በቲ ካብ ሞታት ዝተንስአ ክብሪ እውን ዝሃቦ ኣምላኽ ኣመንኩም ንሓቂ እናተኣዘዝኩምዎ ግብዝና ንዘይብላ ፍቕሪ ኣሕዋት ነፍስኩም ስለ ዘስዕኹም ብንጹሕ ልቢ ንሓድኩም ተፋቐሉ ብሕያዋን ንዘለኣለም ዝነብርን ቃል ኣምላኽን ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩም ከም ሓድሽ ዘተወለድኩም ከመይ ኩሉ ሰብ ከም ሳዕሪ እዩ ኩሉ ክብሩ እውን ከም ዕምባባ ምሩር እዩ
እቲ ሳዕሪ ይነፍስ፣ እቲ ዕምባባ እውን ይረግፍ፣ ቃል እግዚአብሔር ግና ንዘለዓለም ይነብር። እቲ ናኻትኩም ዝተሰበረ ቃል ካዚ እዩ። ወህወቴ የተፈቆረላለም ጌታ ክርስቲያን ይሁን ግብረ ሐዋርያት ምዕራፍ 10 ከፍቅድ 17-30 ጴጥሮስ ብዛዕባ እቲ ዝረአዮ ራእይ እንታይ ኮን ይኸውን እናበለ ብሓሳቡ ክጭንቕ ከሎ እነሆ እቶም ካብ ቀርኔሎስ ዝተለኣኹ ሰባት እንዳሰምዖን ኣበይ እዩ ኢሎም እናሓተቱ ኣብቲ ኣፍ ደገ ደው በሉ። ፀዊዖም ከዓ እቲ ጴጥሮስ ዝበሃል ስምዖን ጋሻ ኣብኡ እንተሎ ሓተቱ። ጴጥሮስ ከዓ በቲ ራእይ ከስተንትን ከሎ መንፈስ ቅዱስ እነሆ ሰለስተ ሰብኣይ ይደልዩኻ ኣለዉ ኣነ እየ ልኢኸዮም እሞ ተንሲእኻ ውረድ ከይተጠራጠርካ እውን ውስኦም ኪድ በሎ። ሽዑ ጴጥሮስ ናብቶም ሰባት ወሪዱ እነሆ እቲ ትደልይዎ ዘለኹም ሰብ ኣነ እየ ስለምንታይ መፂኹም በሎም። ንሳቶም ከዓ ቀርኔሎስ እቲ ሓለቓ ሚእቲ ብኩሉ ህዝቢ ኣይሁድ ዝተመስከረሉ ንኣምላኽ ዘምልኽ ጻድቕ ሰብኣይ ናብ ቤቱ ከውፅኣካ ካባኻ ድማ ቃል ክሰምዕ ብቅዱስ መልኣኽ ተነጊርዎ ኣሎ በልዎ። ሽዑ ጴጥሮስ ኣብ ገዛ ተቐቢሉ ኣሕደሮም ንፅባሒቱ ተንስኡ ምስኣቶም ከደ። ካብ ኢዮጴ ከዓ ገለ ቁሩብ ኣሕዋት ሰዓብዎ ንፅባሒቱ ድማ ኣብ ቂሳርያ ኣተወ። ቀርኔሎስ ከዓ ኣዝማዶን ዝኣምኖምን ፈተውቱን ኣኪቡ ይፅበዮም ነበረ። ጴጥሮስ ክኣቱ ከሎ ከዓ ቀርኔሎስ ተቐበሎ ኣብ እግሩ ተደፊኡ ከዓ ሰገደሉ። ጴጥሮስ ግና ተንስእ ኣነ ድማ ከማኻ ሰብእየ እናበለ ኣተንስኦ ምስኡ እናተዛረበ ኣተወ። ኣብኡ ድማ ብዙሓት ሰብ ረኸበ። ከምዚ ድማ በሎም ንሓደ ኣሂላዊ ሰብኣይ ምስ ካልእ ህዝቢ ክፅምበር ወይ ናብ ቤቶም ክኣቱ ከምዘይግባእ ትፈልጡ ኢኹም። ንዓይ ግና ንሓደ ሰብ እኳ ከይፅየፍ ወይ ርኩስ እዩ ከይብል ኣምላኽ ክርየኒ እዩ። ምእንቲ እዚ ድማ ምስ ለኣኩምለይ ስግድ ከይበልኩ መጻኹም እሞ ሕጂ ከዓ ብዛዕባ እንታይ ኢኹም ዝፅዋዕኹም? ቃል እግዚአብሔር
እግዚአብሔር አምላክና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሓቅ ወዱ በጃፍ ወልደጊ ዓቀንካ ዘውረድካሉ ወጎይታ ከምኡ መስዋዕትና እዚ ማዛታና ንተቐበል ኣብ ኩሉ ድማ ብዝሕሳብካ ምሕረትካ ናብ ላዕሊ ላኸልና ካብ ኩሉ ሴፍሻና ሓጢአትና ንሳትኩም ግበረና መፍቀር ሰብ ኣብ ክንዲና ንስናኻ ምስጋና ክንገልግል ዝበቕዓና ግበረና ብኩሉ ዘመን ሂወትና ብሓቂ ብልስና ኮና ብተሰብ ሓጎስን ከንግዛብ ተዓልና زينك زي وانا سوقك كما تذكر لك انت ساعه بتكشف وين دورت انت التايمر اللي وانت سلام يا كريستياناتي بتسوي لو انت زكك ولا فاصلنا واسيلون ومسلمين ومسنا ابا قول سيدر زي فاصلك بس كذا خديا كبر داتا مانو ذكر زي ابوينا وعوينا وعدنا لنا وانو برزنا مانو ذكر زي ما برنا بالكم وكما يكون لك زب لك وانت وبدا الله يتنسم وصلاة خايبة القدس نقول خرسم قاي صلوا سبعة كم قس كاي رحمه وسمع كنا خل جزية فاتك بس قبل بركة الفن عرفات التنفيذ عرفات البركات يهونو بعد وجهها مسكنا سلطان المسؤول مسؤول القدس نقول زلقا لكم كل ساعة زلالة عالم آمين دهنا نملك كبرت استمرا قدس كل جزية تنقرزون كولاد أملاقات كرسوس دسولي عددنا معدلنا صلتنا نبل علينا فوق وانتقى رجلنا عدينا ست كبرها زغن كرسوس أملاقات زولت كلنا دسي ملقي ونست تنقل نفستنا بحرت قبلنا عددنا معدلنا نبقتنا لمنلنا ودنجل بعد قدس نسد بعد عملا دس يمرقي عقيم انت دكسبت من عددنا عدلنا لك وصف متغلب من النار عقيم دس زغنكي ونسد دنجل دس ملقي ونا بحرنا تمكت زغنكي دس ملقي ونا مالي لما زورت كلنا دس ملقي أبني ويدنا يسوع كريستوس نعم حكيم تعالى وفي حلت كي روحاتنا بتحقلنا بذكرنا نملك يا لنا
وكما هم لنني رسل بالوالد لك واسمع كلمة ذلك كنت فسرته لتفسرها Amin.
እግዚአብሔር አምላክና መድኃኒና መፍቀር ሰብ ንቅዱሳን ደቂ መዛሙርትኻን ዓደገት ሓሙስኻን ሓዋርያትን ተሳውስን ዓለም ውሽጢ ምስኻይኻ ናይ መንግስትኻ ወንጌል ክምሁሩ ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌ ኩሉ ሕማም ክሓውዩ ካብ ዓለም ኣቐዲሙ ዝነበረ ሕቡብ ምስጢርካ ክምሁሩ ዝለኣኸዮም ንስኻ ኢኻ ሕጂኻ ብጎይታና ኣምላኽና ብርሃንካ ንፅድቅኻን ለኣኸልና ናይ ልብናን ናይ ህልናን ናይ ዒድካ ባህልና ካብ ቅዱስ ወንጌልካ ብጥባት ክንሰምዕ ዝባኸና ግበረና كم سمعنا وكسرح وكسمع تراعي وقبل لي حدا سلسة سسة ميتي سنة فري أروتنا كفر بارخنا نحس بها بس أتحدى لك السماء في مسجلنا هو روز عزيز زوال أملا بروخيو والوعد كويت أنا يسكر صوص من بروخيو أبي توس من فسكوت دوس من بروخيو هاليلويا قوموا وعظموا كل
ማቴዎስ ምዕራፍ 6 ካብ 16 ክሳብ 25 እቶም ጉብዛት ጾም መሃንም ስምንቲ ክረኣዩ ገጾም የጽምኡ እዮም እሞ ክጾሙ ከለዎም ካብኣቶም ጽምዋት ክትኾኑ ሓስቦም ከም ተቐበሉ ብሓቂ ይብለኩም ኣለኹ። ንስኻ ግና ክጽምው ከለኻ ከም ጽምካ ነቲ ብስሙ ዘሎ ኣቦኻ እምበር ንሰበንቲ ከይትርኢ ደስኻ ክባ ገጽካ እውን ተሓሰብ እቲ ብዕቡር ትርኢ ኣቦኻ ድማ ፈጢርካ እዩ። ብልዕን መብራትን ኣብ ዘበላሽዎ ሰረቕቲ የፍዕትም ኣብ ሰልክዎ ንኣኻትኩም ኣብ ምድሪ ሃብቲ ኣይተኣክቡ ሃብትኻ ኣብ ዘለዎ ልብኻ ኣብኡ ኣሎ እሞ ብልዕን መስተን ኣብ ዘበላሽዎ ሰረቕቲ ውዒዶም ኣብ ዘሸርክዎ ኣብ ሰማይ ሃብቲ ኣክቡ። ዓይኒ ንኣካል መብራህቲ እዩ። ስለዚ ዓይንኻ ጥዑይ እንተደኣ ኮይኑ ብዘሎ ኣካልካ ብሩህ ይኸውን። ዓይንኻ ሕሙም እንተደኣ ኮይኑ ግና ብዘሎ ኣካልካ ጸልማት ይኸውን። እምበኣርከስ እቲ ኣባኻ ዘሎ ብርሃን ጸልማት ካብ ኮነ ምጽልማቱስ ክንደይ ይኾን ክብርትዕ እዩ። ንኽልተ ጎይቶት ግዛእ ዝኽእል ሓደ እኳ የልቦን። ከመይ ነቲ ሓደ ክጸልእ ነቲ ሓደ ክፍቅር እዩ ወይ ከዓ ነቲ ሓደ ነኽብር ነቲ ሓደ ክሕስር እዩ። እምበኣር ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም እሞ ስለዚ ንህይወትኩም ብትበልዕዎን ብትሰትይዎን ወይ ንኣካልኩም ብትኽድንዎን ኣይትጨነቁ ክብለኩም ኣለኹ። ህይወት ካብ መብልዕ ኣካልካ ካብ ክዳን ዶ ኣይበለፅን እዩ። በረከት ናብ ሰማይን ምድርን ሓልፍ እዩ።
ለኩል وإذا ኢየሱስ ክርስቶስ አባቱ ኣብዚ ቤት መቅደስ ዘይተማርና ተቀበል ኩሉ ዝሓዝካ እግዚአብሔር ኣምላኽና ቃል ኪዳን ወንጌልካ ተሰማዕ ተሳለም ክሁል ደስ ክብለና ምዃን ክበርካና ነመስግና ኣለና ደጊምና እውን ካብ ቅዱስ ወንጌልካ ኣብ ጉባትና ክፅሕፈና ንምንስግና ኣለና እግዚአብሔር ኣምላኽና ዘይተወርሰ ምፍቃርካ ሓደ ወድኻ ዘትበልኪዕ ናብኻ ክምልስና ብዓለም ሰድካዮ መምህርና ናብዚ መፍትሒ ቁርባን ኣብ ንቐርበሉ ግዜ ብሓጢኣት እንድሕሪት ከይንምለስ ናባኻ ንብል ኣለና ጸልዩ ቤተክርስቲያን ኣቲ ቅድስ ጉባኤ እንተ
الذي لقى قال استحقر وإذا استحقن زكالن كويك وخفاء القدس بيت كريستيان زون دولون بيتانا يسوع كريستوس كان توتو يفتح الردا أبكن ورخان مركب أبكن سريت عاتيات صدقان كغباليو تنسي سلام لكلكم يا بهير عبي زلالم زلعفون موت أكاديمي وكان سيدا أمتك بمساعد الدنيا والبكرين وأملاك وثنى يسوع كريستوس وملائكة كلها مدري سلامك أنت سمعت دوادي سراوي سمعت سبك أنزيم سبا لغزيابير بسمايا ሰማያዊ በኢየሱስ ክርስቶስ እግዚእነ ዘቦት ለከው
مسلم مسلم السماوات ويزيد وزرف ولا عالم عالم امين. لا جسد كفروس إبيسكوبروس كفروس إبفاريس كرسونا كبار مسلمنا سرور كبار بركات أبلاكون مثل ذلك أبا قصدنا أبا باسيوس أبا قصدنا أبا بولس مسكولنا زي كريستيان مسحولنا إدرا كروي بدأت حلونا إكزي عبي مثل كل كابزنا جو زي بلو تطاوي سعلومي زي بلو أكلاوي سعبزي زي بلو دعواي جبلو وتنتي بلو جبلو توها تسمي بلو نزمنا قطري نزمنا قطري بلو روزلو وترجعني بلو نسمعات حيلو بلو نعمل بلو نقول ما بنساسي بلو نبهار قطرو سلمة بلو نبهاري سلام ترى بلو إذا عازم ركوب مسمر يقولوا مسمعات ومسمع معكني يقولوا مسمعات بذات وصل يقولوا على عازم ركوب وسوري كل عازم المروة يخيو كسرت عازم وسكون عليو عسى عازم مسوا قلايو كابل سيم باتدر عليو كابل قد واحد زعو خيو لقص عازم عارو وسرعيو مقارنة زيت أو عوديو مر لبا ما زيت وبنيايو لنا ما قد زرس خلادي وبقام صنع فتح حيالي وأصلا عطا زدك كسمع بها صرت تتبعي وقسم بزازور كوري وبرهان عطا زرعك علي بس عايزي ونوعدي زمزي ونبيني وسمعات تبعي بدر وين تفيها كل ما كم كده أنت ولي وسدنا تسع زرع لبنسيو بملا أصبح المنكري وما كسي قبل علم وزم الجابر وقام كل فترة ذكر ذكر أمار وتنز مع ربنا زمان حصل اليمون أملا ويني وبيتعو نسو ويني وبطارد ما نسو ويني وفرح ونسو ويني لتزع صوت ولا عدل نتخذ ناس مدرها وما خلا عدل نتزقنا قديمو فيكون الله ربنا بيرو لذي زي قبره كيف قبره كله كم سقبره غير نقول لي مطو بحادثة حلنا كما مرون في بنتن زي ما بعد جمع أبطل ما زليري صادق صدقي خي قبره مطو حتى أكا قبره يبينو بلبا مكا أو أبو
ተቆዓቦም ከይወፁ ይፈቶም ንሓጣት ድማ ካብ ማሕፀናትዮም ከይወፁ ይርቶ ዝሕብኦ የልቦን ዝስወሮ እውን የልቦን ካብኡ ዝኽቦን ድማ የልቦን ብኡ ኩሉ ምሁር እዩ ኣብ ኩሉ ስጡዕ እዩ ኩሉ ኣብ መፅሓፍ ፅሑፍ እዩ ኩሉ እውን ሕልናኡ ፅቡዕ እዩ ቁጥሪ ዘይብሎም ዓበይቲ ነገራትን ዘይምርመሩ ግቡራትን መንክራትን ይገብር ካብ ዝረኣናዮ ግብር ዕሱር እዩ ካብ ሰማዕናዮ ከዓ ሓይሉ መንክር እዩ ምስጋና እውን ካብቲ ዝነገሩና ንላዕሊ መዝደመም እዩ በጠና ኣስረ ፍጻሜ ወርተኒ ምን ተኽለ ማእዝናው ነጽንዐ ወባሕሪ ካብ ከብዲ ኣድያ ምስ ወፀት ብመዓቱ ሓሰራ ክዳና ከዓ ደመና ገበረላ ድግመ እውን ተቕለላ ወሰን ገበረላ ኣብ ውሽጣ ከዓ ማዕፁ መሸጎር ሸመላ ክሳዕ እዚ ብፅሒ ካብ ወሰን ጋይት ሕለፊ ማዕበልቲ ኣብ ውሽጢ ክዳ ይካወስ በላ ኣብ ልዕሊዓ ድማ ብርሃን ወጋሕታ ተዘርዐ ኮኸብቲ ዓወ ትእዛዙ ፈለጠ እሱ ካብ ምድሪ ጭቃ ላዕለ ሕያው ዝኾነ ዝተፈጠረ ኣብ ልዕሊ ምድሪ ድማ ከም ዛረብ ገበሮ እሱ ክሳዕ ወሰን ባሕሪ በፅሐ ኣብ ፅርሒ ቀላይ እውን ተመላለሰ ንኡ ካብ ኩሉ ዝተላዕለ ማዕቶም ሞት ይክፈተሉ ኣቶንቲ ሲወልካ ምስ ረኣይዎ ይድንግፁ እሱ ኣብ ትሕቲ ሰማይ ዘሎ ረሃብን ዓብዪ ሰማይ ዝኸውን ይፈልጥ በትእዛዙ ካብ መዝገቡ ከዓ ይወፅእ ኣብ ትሕቲ ሰማይ ዘሎ ንፋስ እውን ከዓ ይመላለስ ንዝናብ ሰብ ኣብ ዘይብሉ ደቂ ሰብ ኣብ ዘይነብሩሉን ክዘንብ ኣብ ምድረ በዳ የጽንዖ ንሱ መውሓዚ ማይ መደበ በብዓመት ድማ ክረምቲ የርሑ ብድሕሪኡ ከዓ ንሓጋይ ብግዜ የምፅኦ ንሱ ደመና ብቃል ይፅውዖ ማይ ከዓ እናረዓደ ይምለሰሉ ንሱ ንመስመስታ ይልኮ መስመሳውን ይኸይድ እሞ እንታይ እዩ ከዓ ኢሉ ንሱ ብፅበቁ ንደመና ይቆፅሮ ንሰማይ ከዓ ኣብ ልዕሊ ምድሪ የቕልሎ ንሱ በይኑ ኣርየመ ሓይሊ ለበሰ ብምስጋና ብኽብርን ከዓ ተሰለመ እሳታውያን ጭሩር ብርሃን ዝለበሱ ሱራፌልን ዘይዓርፍ ቃል ስቕ ዘይብል ኣፍን ብዘይደክም ልሳንን ንዑ ይቅድሱ ኩሎም ድማ ሓቢሮም ብሓደ ቃል ምልስ ቅዱስ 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 እግዚአብሔር ገዛ ሰራዊት ምስጋና ሰማይ ምድሪ ሙሉ ይብሎ ሰማያ ሰማያቱ ናትዩ ረዓቢ ኣርያ መንበር ክብርዩ ስብሓት እዩ መርገፅ ክብርዩ ፀሓይ ናቱያ ወርሑ ካሙያ ከዋክብቲ እውን እግብሪ ኣለው እዮም ደመናት ሃዋርያቱ ሰረገላታት ንፋሳት እዮም ግድግዳ ቤቱ እውን ዓብዩ ስንቀ ቤቱ ማይ እዩ ፀብፀብ ዙርያው መሰረታ በረድ እዩ ድንኳናቱ ድማ ብርሃናት እዩ ናይ መሰወር እዩ መደረጃውን ብርሃን መብረቕ እዩ
መመላሰሲው አባያራዲው ድምፂ ንባቡን መስመሳዩ ቃል ተቆጥራዱኻ ኣብ ሰረገላታታሎ ባሕሪ ገረቱ ወሓሲ ኣምላካት ብዛቱ ቁርብና ሰዓታት ገበርቲ ቋሚዮም ካብ ወሰን ምድሪ ዘመና ይወፅእ ኣብ ግዜ ዝናም ከዓ መብረቕ ገበረ ከምቲ ዝሓሰቦ ይገብር ከምቲ ዝጀመረኻ ይፍፅም ከምቲ ዝበቕዶ የከነውን የፅበካ የትኪ የህብት የሕስን የኽብር ይቐትል የድሕን የድዊ የሕዊ ይኹኑ የጸድቕ እዩ ንምድሓን ዓለም ከም ዘይበቅዕ ምስራየ ተባልን ክቢጆር መዘክርታ ሕያዋን ድማ ናብ ቅድሚ ኮቱ ተበጀወን መድሓንን ወዱ ስለዘና በተብፁዕ سلام كاس الله ونجزي معنا سلام نجد حسود بوسرعة حيرات كل ساعة تجدك سنة يومه لقعود ذكرسيان سلامها وأملامها ونزوج الأسبوع بالزاهر كل سلام وسحلهم وقرحي مالت بين المسلمين ونزعر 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 حولنا حتى نعلم كريستوس أملامنا بيرسال سيوسا وأبو كله بعدان قربان ويدي بيرب نبات من الرجال وساعة اللمتي وأقول المدس بسحري بارد وأبرز أملنا عد من مركب جبسان أكيم زلو كل ما أبقديم يبرز قبل الزمان نلقى سؤال زوجة كل مقبلنا فسجنا سبنا كل حب سبونا عاصم ساسرون أبشدة الأمر زلو مريم زاهي سحزو وأمانا حتى نحن ومن يسوع سبحانه مسلم سيقولون العزيز يعبد وسيعبد المسحاس القرون على عددين قليهم زكرمي وقينا الزغى تعب الصحابة بزلالهم حرب من حبيبهم
لساعات أكبر عمد ملك كلهم أئمة زناني مخرج نادايو صنعتنا أمرهم نادايو نجسات باي نفسو حيرات باس يسحبوا عبيدي باي خبروا مقال باي اسم سماي وسو ذكر وعاتبك نزحلوا واتحلوا نعزلوها بوسيرهم بمجد حكي تخيل أوعدني أسف تحد ذكر وعاتريد من تغدهم መዛግብቶም ተጥላዕመል ባሰር ዝትመላለስ እቲ ንኩሉ ዝበልጥ ንሱ ይበልጣ እቲ ንኩሉ ዝምልውል ንሱ መገዳቕነ ንሱ ያዕቆብ እስራኤል ቅዱስን ሃቦ በድሕሪ እዚ ኣብ ምድሪ ተራእየ ከም ሰሙን ተመላለሰ ኩሎ ንገዛ ንሳ ቤት ሃነፀት ሸውዓተ ዓሩድካ ቁመት ስብሕታ ዓረደት ናይ ገዛ ንሳ ኮይና ብና ዘለለት ማዕዳ እውን ኣሳናተ ኣገልግልታ ብልዊሕ ስብከት ፍልጠት ዘይብሉ ናባይ ይልግዝ እናበለት ካላኸት ከተማሙረ ከተረካ ሕብሰ ይብልዑ ወይነ ውስደዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት እለት ሰባለት ግና ብተብዓ ስጋው ሰበጅበና ንሰሙ ሰላመና ዘለዓለም ዓለም መንግስቱ ዝሓለና መድሃኒና እዩ Amen.
زغد جميع بسم سلام عليك عند مستوى فجاه من قدس نتك سانك صبرهم
ባህሪ ወደሃብ ጎይታና መድኃኒታችን ኢየሱስ ክርስቶስ ወስሙ ህረቱ ሙስሊም መንፈስ ቅዱስ ምስጋና ጽንዓት በዘለቀ ዓለም ኩል ሰዓት በዘላለም አለ እንሱ ለጸሎ ሰላም ለክሙ እዚህ ነብዓቲ ስለወጣን መድኃኒታችን ኢየሱስ ክርስቶስ ዓለም ቆም ስቁል መንፈስ ቅዱስ ክርስቲያን ለዓለም ዓለም አሜን። ወከመ ተብሂለ በእንቲአሁ አዚቱ መንፈስ እግዚአብሔር አሌ በእንደዚህ ቀብአኒ ወፈወሰኒ ማስተስሆሙ ለመዳይ ወፈወሰሙ ለቁስላን ወሰከ ቢዛነ ለጽየዎ ይራዩ ሁራን ወሰየሙ አመተ እግዚአብሔር ሁየ ወአዲ ቅዱስ በመጽሐፈ በእንተ ኢየሱስ ከመ ውእቱ ተቀብአ እግዚአብሔር መንፈስ ቅዱስ ወኃይል መጻ ወአድኀኖሙ ለእለ ይቤረሩ ያቡነ ወከመዝ ኮነ ኢየሱስ ክርስቶስ ሰብአ ወሞተ ወኃይለ አኮ በእንተ ምንት ዘእንበለ ላዕሌሁ ከመ ይኩን እግዚአ ለሕያዋን ወለሙታን ወከመ ውእቱ ተቀብአ ውእቱ ሞተ ወኃይለ ከመ ይፈጽም ለጽዮን እንቲአሁ ተፈጥረ ከመ ይኩን በቅድመ ለተግባሩ ዘከመ ቃለ መጽሐፍ ወጠቢብ ዘትብል ፈጠረኒ እግዚእ ያእምር በእንተ ዘፈጠረ ለርእሱ ሥጋ እምከርሳ ማርያም በገበያ ይትፌጸም ጽንዕተ ዘይቤናሁ ድንግል ትፀንስ ወትወልድ ወልደ ወይሰመይ ስሙ ለአምላክ እግዚአብሔር ምስሌነ ጸንሰት ድንግል ዘይተአምር የስር ከመ ይኩን እግዚአብሔር ምስሌነ ወከመ በሉሎታ ይኩን እግዚአብሔር ምስለ ዓለም ሕያው ወአዲ በመድኅን በአፈ ዝንቱ ነቢይ ኢሳይያስ በትንቢቱ ድንግል ወእንደዚህ ተፀነስኩ ከእርስ ከመ አቅም ጋራተ ብዝሃ ወአቅም ነገደ ያዕቆብ አስተጋብእ ዝዋነ እስራኤል በከመዝ ግብር ፈጠረ እምከርስ ድንግል ወላዲተ እግዚአብሔር ይኩን ጥንተ ወእምቅድመ በተባረከ እግዚአብሔር ወኩሉ ዘያፈጥን ወይመይል ኀበ እግዚአብሔር ይዘሉ አስመሮነ ተንሥ በቅርሳ ወተፈጥረ ጥንተ ለተግባር እንተ ያበጽሕ እግዚአብሔር ለዝወቱ ምግባራት ዝንቱ ዘፈጥረ ይኩን ጥንተ እንቲአሁ ወካዕበ ይቤ ከመዝ ይቤ እግዚአብሔር ዘፈጠረኒ ከርስ እኩኖ ገብረ አስተጋብኦ ዘሕዝብ ያዕቆብ ተንሥኦ እስራኤል እስመ ሌሊሁ ያእምረኒ ወሰብሐቲየ ቅድመ እግዚአብሔር ወእግዚእ ይኩነኒ ኃይለ ወይቤረኒ ወአቢ ለከ ዝንቱ ከመ ያሰምዑከ ወልድየ ከመ ያጸልእ ሊተ አንጋደ እስራኤል ወትቤየ ጽዋ ለያዕቆብ ዘኒረ ሰይኩከ ኪዳነ ለኵሉ ነገደ አሕዛብ ወትኩን መድኃኒተ እስከ አጽናፈ ምድር ዝንቱ ምክንያት ተፈጥረቱ ውስተ ከርስ ቅድስት ድንግል አኮ ለአስተጋብኦተ እስራኤል ዘባሕቲቶሙ አላ ይኩን መድኃኒተ ለኵሎሙ አሕዛብ እስከ አጽናፈ ምድር እሉ ዘአድኀኖሙ እምስልጣናተ ጽልመት ወያበርህ ሎሙ በትእዛዛቲሁ ሰበብ ተመይቱ እምስልክሙ ወያምልክሙ እግዚአብሔር አምላከ ጽድቅ ወካዕበ ውስተ ዝንቱ ክፍል ስምዖን አእምሮ ለአብ ወወልድ ወመንፈስ ቅዱስ ከመ አልቦሙ ጥንት ወኢትፍጻሜ እምድኅረ መዋዕል በፈቃዱ አቡሁ መንፈስ ቅዱስ ሰምረ ወወልድ ይኩን ሰብአ ወይነአምር ምንትኒ ከመ አብ ወወልድ መንፈስ ቅዱስ እምሱ ሥጋ አብ እሙንቱ ታጻሩ በሥጋ አላ ዋሕድ ቃል ዘውእቱ አርአያሁ ለእግዚአብሔር
አለ ባልዱ ትይዘውን አምር ገብረ ዋስተራይ በስጋ ወተሰባ በቱ ሐመበ ያነ በስጋ በአምሳለ ስጋ ኃጢአት ከመይ ይተሐፈር ኃጢአት ስጋሁ ወጋይቤ በውስተ ዝንቱ ክብር ሰው ወሰኢ ተፈጥረ በነፍሰ ስጋ ወይ ወረደ ሀበ ፍጡራን ክልኤሁ ፍጡራን ይነጽሩቦ አኮ ወለምሕያው አቲቱ አላ ይኩኑ ነጽሮቶ አላ ፍጡራንሂ ዘመልእክት ዘዘዚአሁ አርአዮሙ ለነቢያት ወመንፈሳውያን እምይእዜኑ ይነጽርዎ ዘሃለወቱ ወጋይቤ በውስተ ስብስት ድርሳን ዘይቤ ከመ ክርስቶስ አሐዱ ውእቱ ሙስተክፍ ዘአርብዓ ወተስዓቱ እግዚአብሔር ቃለ ሊሁ ተሰገወ ከመ ንሕነን ቦቱ ወለዘ ሥጋሂ ነሲኦ ርእስየ አሐደ እምነ ፈጠረ ለቱ ሥጋ እምነ ዘወቱ ነፍስ ንባቢት ወለባዊት ወኢገሃረ ምንትኒ እምዚአነ ዘእንበለ ኃጢአት በኃጢታ ወካዕበ በውስተ ታኅሣሥ ነሣ ትስብእት እምነ ሠራ ዳዊት ወአብርሃ ወፈጠሮ እምከርሰ ማርያም ድንግል ቅድስት ወካዕበ በውስተ ለሉ ፈጠረ ለቱ ሥጋ ሐዲሰ ዘሠራ ዳዊት በመንፈሰ ወረሴነቱ አሐደ ዘእምቅድስት ሥላሴ ወንዘ ይትለአል ምስለ ህላዌሁ እምትካል አስተርአየ በተዋሕዶ በዘተዋሕደቱ ምስሌሁ ወንሥእ ምስለ ስሉስ ቅዱስ ወካዕበ በውስተ ታኅሣሥ ይደሉነ ሀሊ ከመ ለሥጋ ዘተወፈረ ርእስዮ አሐደ ምስሌሁ በተዋሕዶ እንበለ ፍልጠት ነአምን በእግዚእነ ኢየሱስ ክርስቶስ ከመ ንወፅእ አሐዲነ ሊሁ ለእግዚአብሔር ወልደ እግዚአብሔር ዘበአማን ለሊሁ ቃል ዘተወልደ እምእግዚአብሔር አብ ህልው ምስሌሆሙ ቅድመ ዓለም ወአዝማኖ ወበዳህሪ መዋዕል ለሊሁ አዲ ተወልደ በሥጋም ቅድስት ድንግል ማርያም ዘአርአያ ገብር ዘነሲኦ ርእስዮ ለቱ ዘባሕቲቱ ወአኮ ለካልእ ግሙራ ወካዕበ በውስተ ታኅሣሥ ነጽሩ እንከ ከመ ውእቱ ኮነ ከማነ ዘውእቱ ዋሕድ ወልደ እግዚአብሔር ተዋሕደ እንከ ወዐቀመ ግብርናት በትስብእት እንተ ነሲኦ ወኮነ ሰብአ ለባሕቲቱ ዘያጠይቅ ዛነ ህላዌሁ አመ ተሰአሎ ለጴጥሮስ እንዘይብል ነገሥተ ምጽእምነ መኑ ይነስኡ አስራተ ወጸባሕይተ ወሚመነ ቺራን ይብለው ለጴጥሮስ ወሚመነ ቺራን አብሶ እግዚእ ኢየሱስ ክርስቶስ ይብለው ለውሉዶ ሙሴ አጋዝያን እንከሰ ጉዑዝ ውእቱ ወልድ ነሲኦ ለቱ ይእዜ አርአያ ገብር ወለገብሪ ዘይትሄተት ርእስዮ እግዚአ ከመ ዘለቱ ኢያስተት በኩነኔ አርአያ ወይደሉ ይኩን ግብርናተ ዚአነ ውስተ ክብር ዘበካልእ አምሳለ ዘእንበለ በነሲኦቱ ለእግዚእነ በአርአያ ገብር ከመ ነስእነ ብርሃነ ወንትአለ በሕይወት አርባናዊ በእንቲአሁ ለልዑለ ስብሐት መዋዕል ወኩሉ መዋዕል ወበትሕትናሁ አማሰለ ትዕይንተ በግብርናት ወአርኅቆ እምኔ ወዘይትዔለል እምኔ ኮነ ከማነ በውስተ ሥርዓት ግብርናት እንዘ ውእቱ አጋዘ በህላዌሁ ውስተ ኩሉ ግብር ወበእንተ ዝንቱ ወሀበነ እንከ ማዕረገ መለኮት ዘሰብአ ንሕነስእ ወአኮ ለአብ ሰማያዊ ለነኒ አዲ አቡነ ውእቱ ዘውእቱ አቡነ በህላዌሁ ወሰማይሂ ከመ ውእቱ ነሣ አርአያ ገብር ምስጢረ ሥርዓተ
ትስኩርቱ ውእቱ ወስልቱ ዘይተአመነ በመስልቱ ውእቱ አሐዱ እግዚእነ ቃል ዘእግዚአብሔር አብ ወአዲ ይሁን በመዘ ውእቱ ብእሲ ሁርየ ነሣ ወረደ ላዕሌሁ ወካዕበ ይቤ ውስተ ጋይሳሳ እኮ ሥጋሁ ሁሉ ቅድመ ምስለ ህላዌ መለኮት አላ ፈጠሮ ሐዲሰ ወአብኦ እምአፈ እንከሰ ምድረ ዳግመ ወይወፅእ አፋ ወካዕበ ይቤ ውስተ ይቤ ጠቢብ አቡነ ሐዋርያ በእንተ ጥበብ እግዚአብሔር ሶበሰ አይመሩ ይእምይሰቀልዎ እግዚአብሔር ዘላለም ኩሉ ለልዑል ዘመጻ እምነ አይሁድ በሥጋ ውእቱ ዘሞተ ለእንቲአነ ወመጠው ቤዛነ በከመ ጽሑፍ ውእቱ ብሩክ ለዓለመ ዓለም ወነገሩ ለቅዱስ ጳውሎስ ሰባኬ ጽድቅ ማኅደሩ ለክርስቶስ ይትሜሰል ምስለ ንባቡ ለእግዚእነ ኢየሱስ ክርስቶስ መንገረ ሰላም ለአዊ ዘይቤ አንቱ እሰ ትሰግዱ ለዘይተአምር ወንሕነሰ ንሰግድ ለዘይነአምር እስመ መድኃኒት እምነ አይሁድ ውእቱ ወኢሳይያስ ይቤ አኮ ውእቱ በተንቢር በመልአክ አላ ለሊሁ እግዚአብሔር ነፃ አዳነነ ወኢአዳነነ በደም ነጭን ወይ ሞተ ብእሲ አላ በደሙ ማኅተቱ አኮ ውእቱ ዘካልእ ወበእንደዚህ ነገር ጠቢብ ጳውሎስ ሁሉ ዘለሚደል ይደሉ ወካዕበ ይቤ ውስተ ትእዛዝ መሰይ ይቤሉ በእንተ ዋሕድ ከመ ተውሂበ ሎቱ ዝንቱ ክብር በጸጋ ኢኮነ አሐደ ህቡዕ ከመ ይቤ ቅድመ አላ አሐዱ ውእቱ ምስለ ቃልሁ ወአሐዲሆሙ እሙንቱ ከመ ውእቱ ክልኤቱ በህላዌ እመሰጠ ዘተውህበ ክብር ያትት ዘወሀበ ይነግሩነ ከአላ ይተአመኑ ክልኤተ መኑ እምኔሆሙ ዘርአየ ክብር መንበረ ዘለዓለም ወነበረ በየማነ አብ ወዝንቱ ግብረ ህጹጽ ምሉእ እምነ ርእሱ በኑ ተሃቡ ያለልዎ ለገግመ እግዚእነ ሀበ ዝንቱ ክብር በተአየሩ ምስሌሁ ወፍቱ አየር ፍጡር ምስለ ፈጣሪሁ ግብርና ምስለ ዘይመልአ ኩሉ ዘይፈቅድ ይኩን ፍጹም ኩሉ ግብር ፈኑ ይትአየረነ ምስለ መፍጸምተ ኩሉ ምግባር ወበአብየ ነሰረ ብዙኃን ሃይማኖት ከውእቱ መንበረ ነፋቄ ከመ አሐዱ ውእቱ ወልድ ዋሕድ ዘነበረነ በየማነ አብ መንፈስ ቅዱስ ቄርሎስ ሀገረ ሶክሲስ ኤጲስቆጶስ ዘሀገረ ዳና ዘቂሳርያ ዘአበ በሎግዚየ አንበብኩ መጽሐፈ ዘፈኖ ቅዱሳኒከ ኀቤከ ወተፈሥሐይኩ አይቢርየ እስመ ብከ እከሊ ከመ ትምሃረነ ምስለ ካልእ ወእምብዙኃን አፍቅሮትከ ለምህሮ መከርከ ትእስዋን ምስሌነ ወመላእክትከ ወንሕነኒ ንጽሕፍ ለከ ዘሀሎ ውስተ ልብከ ወምርትቲቲ ንሕነሰ ነአምን በእንተ ስርዓተ መድኃኒትነ ዘከመ እመንተ አበዊነ ቀደም እስመ ሶበ አንብበን መጽሐፍተ ክልኤቱ ሠራይነ አልባቢነ ዘከመ ጸሎተ በረከቶሙ ያሁሉ ኩሎ ቤተክርስቲያን ያለማን አሜን።
Thank you.
ቅዱሳት ሆነሲያን ከመላይ ወተነስ ይኩነነ ፈውሰ በተመጦነ ለእግዚአብሔር አምላክነ ቅዱስ ወንድሙ ክቡር ለክርስቶስ አለ እግዚአብሔር ከመንሳተፍ ምስጢረ ክብርተ ወቅድስተ አለ ለከ ንጉሥየ ወካበን አሰበቆ ዘኩሉ እግዚአብሔር አብ ለጊዜው መድኃኔ ኢየሱስ ክርስቶስ እስማኤልን ወይ ተፈጥአ ስለ ድነ ወያርሃከ ሳህሎ ስለ መሐሪ ወጎይታ ንሁሉ መላኺኻ ወጎይታ ንሁሉ መድኃኒኻ ወጎይታ ንሁሉ ፈራቲኻ ወጎይታ ንሁሉ ሕወይኻ ወጎይታ ንሁሉ መጋቢኻ ወጎይታ ንሁሉ ሰሳይኻ ስጋ ወድኻ ምስጋና ሓደ ከም ዝገበርካ ደም እቡኻ ወድ ምስ ደምና ከም ዝሓወስካ ከምኡ ንዓኻ ፍራ ኣብ ልብና ስናዮም ንኽትከኻ ኣብ ሕሊናና ኣሕድር ንሕና ስጋዊና እሞ ሕጊ ስጋዊና ንሓስብ ግብሪ ስጋዊና ንገብር መንገዲ ስጋዊና ንነብር
ንስኻና መንፈሳዊ ጉዲ መሃርና መንፈሳዊ ሕጊ ኣለብበና ንስኻ ንዓና መገዲ መንፈስ መርሓና ንዓና ንዓጣን ድናን ሕልካን ሽዑኻ መሓሪ ትበሃል ንታትካሴ ብምጓሮም ኢኻ ትምህሮ ከም ዝትኸውን ኢኻ እትፈልዮ ኢቲ እስክለን አበሳነ ዘትካት እቶነ ይርከበን ሳይለከ እግዚኦ አቤከ ንጸብእ አቤከ ናዌ አቤከ መሃለል ለዓለም
Emma. أنت أبغى كشف ولا خطأ؟ أنا
ኢየሱስ ለኩ ስብሐት ውስተ ኢየሩሳሌም ዘይትራ ይወጣል ወዲበ ዋላ አልክ ወተነበየ አቢ ለዛራ ብሩክ ዘነሶይ ብላ 30 ብሩክ ዘነሶይ ብላ ውስተ አልቆቱ ለናዲነ ወተነበየ እንተ ጽልመት ዘኮነ ለስግለቱ ለመድረክ ወበለተ ብርሃን ዘናባ وتنفي بأنت مسعود الذين وسبحان وبأنت مسعهم لا يجوز ويجوب سيامن ألامي ويبين ومزيد يتسوى لزوجه ويبيه العليم ويمسك الله مستيون صالح وسوف فتما وعلى تبيتو عرف بسلام ولكن واستمر عليهم النبيات زيدون صالح ولم يتعلم قال مسلم عالم عالم سلام لزكارياس زوجون وعليهم قال يقول وتسير زي الكريستيان كريستيان هوايات من أمثال التقوى وما تبعها ወራሲለ ሆነ ተስካለ ቅዳሴያ ለቤተ ክርስቲያን ለቅዱሳን አርባ ሀራን ሰማዕታት ሀገረ ስቅያ መለዛቲ ቤተ ክርስቲያን ቅደሳ በስሙ አቢ ወግድ ባስዮስ ወደ ረስ ተሳናት ብዙሃን በእንጫው ውዳሴ ብዙሃን ወገበ ሎሙ በዓለ በዛቲ በረከቶሙ አሉ ሲል ዓለም አሜን። ሰላም ለቅዳሴ ቤት እንዲሁ ዮም ኤጲስቆጶስ ባስልዮስ ዘቂሳርያ ጣሊያ 44 ስጉራን አጽ ስጉራናቲ ተሳየቱ በደም አመውላ ዛደስ እን በዛኪደር አይረፈ አብ እሙን ወመስተጋድል አብርሃም በስሉስ ወዝቱ አብ መንጎሰ እሱ ወተጋደለ በፍነተ ቅዱስና በጾም በጸሎት በሰጊድ ወበትጋ አድኖ አርሲክ እግዚአብሔር አምላክ እግዚኦ ህዝበኻ አድዕን ደስኻ ባርክ ሰብ ዘላለም ካስየው ላብሎምን በዓል ወድኻ ብዘላን ኣምላኽ መድሓኒት ተፈጥዓን ደጃዝኾንካን መኳንንትን መነሳትን ምስትባሃሉ ካህናት ኢማናትን ምስ ዘመተን ቅዱስ ማሕደር ብዝብል መሕደር ክትከውን ፀዋዓ ቅድስት ቤተክርስትያን ሃልዋ ኣብዛ ቅድስት ቤተክርስትያን እዚኣ ዝመፃኹን ምስተኣለኹን ዝፀለኹን ናይ ጎይታና ኢየሱስ ክርስቶስ ቅዱስ ዝበልዓሉ ክብርቶም ሰተኹምን ፍልጠት ኮነ ብዘይፍልጠት ዝገበረኩም ብስጋው ስጋ መለከትን ዝለሙ ስርዓት ኢየሱስ ክርስቶስ ወዲ እግዚአብሔር ጌታ ሰራዊትን ወዲ ንጽሕቲ ማርያምን ትግልዓልና ትግልና ስጋ ዝኾነ ሕተት ገበልኩም ብዝሓለፈ ይምሃርኩም ብዝመጽእ ይገብኩም ንዘለዓለም ዓለም ኣሜን። እግዚኦ መሐረነ ክርስቶስ ኣሰብክ ጊዜ كم والبنت تجلس مريم على نفس الأسر بالتجزئة
بركة كلهم يا ربنا سبحانه وتعالى نفسنا أبو سكا زاب كل ذكر كل تحملات مع الله مسؤول اسمع تصبرنا قبل ما حزق يسورنا آمين صلاتنا إلينا سكا بس مشتاقنا آمين أو نزل السماء በስመ አብ ወወልድ ወመንፈስ ቅዱስ አሐዱ አምላክ። እጅት ዘለና ቅድም ተዋቢ ዳዕጋ ትምሰበት መዝሙር ከወሩና ናበናል በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር አምላክ አቦታት አናት በካነ ምስጢር ትመጥፎ አሐዱ ዲያቆናት አቦታት አዴታት አባላት ትምህርት ሰንበት እግዚአብሔር አምላክ ዘክረኩም ሕፃናት በሐፈሻ ሁላኩም አብ ዘቅዱስ ስፍራ አስተአክብኩም በፍጹም ሰላምታ እግዚአብሔር አምላክ ከመይቀኒሁም ከመይመጽሁም ከመያለሁም አሜን። ኩሉ ዘተወሉ እግዚአብሔር አምላክና በአናብደቆ ዘኸበረን ዝተመስገነን ይሁን። ድጋሜ ለእግዚአብሔር አምላክና አብ ዘቅዱስ ቤት አኪቡ በተቀደሰ ዝኾነ ቃሉ ምግበና ስለዝፈቀደና እግዚአብሔር አምላክና ክብርን ምስጋና ይብጽሐዮ። አህሊት ምክሕትና ጀማሪትነትና ዝኾነት እመቤታችን ቅድስት ድንግል ማርያም እግዚአብሔር በዘክበራ እግዚአብሔር ብዛሃበ ጸጋ ማዕረግ ዝኸበረትን ዝተመስገነት እንትኹን ኩሎም ቅዱሳን እግዚአብሔር አምላክ ጻድቃን ሰማዕታት ዘናግል መነኮሳት እግዚአብሔር በተዘሃበን ክብሪ ዝኸበሩን ዝተመስገኑን ይኹኑ። በረከቶም ረድኤቶም ድማ ምስ ኩላትና ህዝበ ክርስቲያን ይኹን።
الشيء كفار እግዚአብሔር አምላክ የተዘመረ እግዚአብሔር ዝግስስ ድማ እግዚአብሔር መንፈስ ቅዱስ ይሞ እግዚአብሔር አብ ሁላን ናዲሩ ምረና ክስና እግዚአብሔር አምላክ ቅዱስ ተዋህዶ ይሆነና ሐጻር ጊዜ እግዚአብሔር ምረናይ ለእግዚአብሔር ዝምረና ሁላትና ልብና ፊትና አንሰማው ድጋሜ ሰግየር ይደግፈና الشيء كم مدرسي لما عند እግዚአብሔር መዳይና ዘሎ أب كدراي بيترس معنا في حدا كفر عصرت أربعة زلوا هيدا كان حزنا كنا زار ربنا مالتي قصر ما تأزيل أنا قدس يومه قدس هاتكم زور صحف سر زلوا كم تتصور عكم قدس خنا نسقاتكم بقول نبرتكم قدس هاتكم سلقاتو بالجميع الله نزيل سخبر استمسنا يكون أنا قدس يومه ቅዱሳን ኩኑ እዚ ቃል እዚ ሐዋርያ ቅዱስ ጴጥሮስ ዝጻሐፈልና ቃል ማለት እዩ ወይታናን አምላኽናን መድኃኒትናን ኢየሱስ ክርስቶስ ኣብ ዘሌዋውያን ምዕራፍ 19 ወደቀተው እንታይና ነይሩ ኣነ እግዚአብሔር አምላክ እንታይ ነይሩ ቅዱስ የሞ ንስኻትኩም ኮላይ ታይኩኑ ቅዱሳን ኩኑ እዚ ቃል እዚ ናይ ማዕዳ ወይ ከዓኒ ንግበሮ ኣይንግበሮ ዝተወሰደ መልእኽቲ ዘይኮነ ኩኑ ዝብል ናይ ትእዛዝ ቃል ማለት እዩ እንተደለኹም ኩኑ ተደሊኹም ኣይትኾኑ ዘይኮነ ኣነ ቅዱስ ከም ዝኾንኩ ንስኻትኩም ከዓ እንታይ ኩኑ ቅዱሳን ኩኑ ዝብል ትእዛዝ ማለት እዩ ስለዚ ከምቲ እግዚአብሔር አምላክ ዝበለና ቅዱሳን ክንከውን ከም ናይ እግዚአብሔር ደኮነ ብጸጋ ደቂ እግዚአብሔር ክንከውን ብድጋሚ እግዚአብሔር አምላክ ይደግፈና كم زفلت إذا حج الدنيا زلنا السنة زحالنا زولدنا نيرنا حجها كاريت سنة نتبال كدس تتبال مالتي كدس تبعنا استسلمت ويكاس سيما مالي مالي تايم كدس يعني مالتي إذا كاريت سنة تزيع كدس تيلو سيما مالتي سلمتاي كدس تيلو وانترينها زعبا كدسنا ناي سنبتن زعبا كدسنا لا إجزاء تزيد بالغزمة زنجر مرقت سلازخنا مالتي سلازي من يسموا قدست يسموا قدست زلل ورم سمع خدرا بصاوعن اي نيبالي بشو بصاوعن نيبالي قدوس نودخهم كله نواغاتا يبال قدست يبال بشو سلازي نذا سمت زياها قدست يسموا مالتي ቅድስ ንባል ጥራይ ወዳነ ወራንሴት ጥራይ ለኮና ንጥቀመሉ ምሃልን እንታይ ንጥቀመልና ማለት እዩ ንጾታ ዘይብሉ ነገራት ሁሉ ንጥቀመልና استقدس ተቆይሎ ወዲ استقدست ካነ ናይ ባል እዩ መስለኒ ስለዚህ ቅድስ ተቆይለና ከምዞምኩም ብናይ ጾታ ብናይ ባል ክስዋዕ ከሎ ቅድስ ይባሃል حدا حدا نجارات صوت هذه يقولون كذا تيجي بينا مالتي نعمل تقوم بينا نعم ده كدست من نقول سلاسية مشو كدست سلاسية نقول سلسلة سلاسية صوتها كبيرة وتراها له ما ينقل اليوم نقول كنت نسوي خلنا لكن هذا لا نسوي كدست سلاسية لا نسوي مالتي وخليكم بينا نسوي مثلا لنا ቅድስት ሥላሴ ብርህራኦም ምናቶም ፍቅሪ ኣባና ኣብቶም ዝፈጠሩና ዘለዎም ሓለት ኣባና ዘለዎም ርህራሄ ንሕና ክንጠፍእ ዘይደልዩ ስለዝኾነ እግዚአብሔር አምላክ እንታይ ንገብር ማለት እዩ ቅድስት ሥላሴ ኢልና ንፅውዖ ልክዕ ከምዚ ሓንቲ ኣደ ወዳ ሕማቅ ክረኽቦ ወይ ከዓ ደቃ ዝኾነ مثلا زي تلو النجارات حماقات كرههم تأتللنا مشو سلزي عددا نولدا صبوك رغبت أتللي سلمنا يروح سلزي خالد مالتي كده السلاسي قاقوم ويعنا سلزي خالد ما انتهينا نسوهم كدست سلاسي تراهيلهم يصبور مالتي سلزي إذا كدس زي تركومو فولي وكا صوري مالتي يسأل زبالة كدس مالت فولي صوري مالتي إذا قدسنا أقولت يخفل تحرك قدسنا نايجا بير قدسنا وكان نايبها قدسنا تبعي سوا تحركها نايم تاي بهاي سوا الله لنا
تحرر أي بحال كون قلنا تحرر هنا انتهي هو نايت صيقا قدسنا كالو مالتي اتناي بحال قدسنا ناي زابيري زابير ناي بحال قدسنا يزلو سب زهاوا يكون ما نسب مصحان وانتهي قبلي قدسنا غير وسجني سلازي نسايمي ناتو ناي بحال قدسنا مالتي اسكالا قدسنا هنتهي ناي صيقا ቅድስና አለው ማለት እስራኤል ጸጋ ቅድስና አንታይ እግዚአብሔር አምላክ ዘሃቦ ለአብነት እንደላይና ቅዱሳን መላእክት ነው ቅድስት ድንግል ማርያም አላ ኮና ወልበ ደረጃው ሳቅ ሐዋርያ ጻድቃን ማለት ነው እዚያቶም ቅዱሳን ይላሉ ሰው አምሽው ምጽዋ አጥራይ የሆነ ብስሙ ከማራ ቤተክርስቲያን እንዳይገበር ማለት ነው ቤተክርስቲያን ይነጸለው ታቦት ብስሙ ካን እንዳይገበር የበረጸሉ ቅዱሳን ተባይለም ጋር ይጽውዕ ማለት ነው እዚ ቅድስና እዚ ግን ካውናቶም ባህሪ ባለም ዘጾለ ይኮነ እግዚአብሔር አምላክ ዘሃቦ ቅድስና ማለት ነው ስለዚህ እግዚአብሔር ዘብ ቅድስና ካኮነ ባለም አናማ ታሪ ይዘናል ማለት ነው አነ ቅዱስ የሆነ ስራቱ ጋር ታይኩኑ ቅዱሳን ኩኑ ይብለናል ማለት ነው ከሚገራና ቁርሳን ቆንደል በኸመ ቅዱሳን ቆንደል እንተራይና ካብጽራ ህዝብ ጀምር አምነት አያቱ ጊዜልና ማለት ነው ናይምታይ ጊዜ ለና ናይጾም ጊዜ ለና ምሽሮ እዚ ጾም እዚ ንዓና ናብ ቅድስና ከብጽሐና ዝኽእል ሓደ ካብቲ ናይ ቅድስና መንገዲ ማለት ነው ኣብቲ ወንጌል ክንበብና ጸንሐ ማቴዎስ ወንጌል ምዕራፍ 6 እንታይ ይብል ነይሩ ክጾሙ ከለኹ ከምቶም ጉልጉዛት እንደበልሆኑ ከይትኾኑ ንሳቶም ክጾምዎም ዘለዉ ነታን ሰብ ክፈጸሎም ገጾም የጸምልዉ ርእሶም ከዓ ኣይፈጸሙ እዮም ንስኻትኩም ግን ክጾሙ ከለኹም ከምቲ ንሰብ ዝገብርዎ ዘይኮነ ኣንጻር ናቶም ርእስኻ ተሓፀብ ገጽካ ድማ እንታይ ግበር ንዘይቲ ከዓ ተቐባ ይብል ማለት እዩ ስለዚህ እዚ መንገዲ እዚ ናብ ቅድስና ከምዝሓና ዝኽእል ሓደ መንገዲ ናይ ጾም መንገዲ ማለት እዩ ቅዱሳን ኮይኑ ይወዘና ከሎ እግዚአብሔር ናቲ ናይ ቅድስና ንበፅሓሉ መንገድኻ እንታይ ገይርናይ ሂብናይ ማለት እዩ ስለዚ ከመይ ጌርና ክንበፅሕ ተራእየና እቲ መንገዲ ኣሎ ክንከዶ ከለና ግን ከመይ ጌርና ክንከዶ ኣለና ኢካ ዘሎ ትሕቶ ማለት እዩ ጾም ኣለና كتصوم كلنا لكن كمتي كتصوم زبان عينه اصوم غيرنا نصوم علينا ነው ተንኩ ብዙው ነገር ተንፈሳውያን ታይ ይልሌሩ ክራዩ ሰብ የለው መታል ናው አዳዋይ ዳውጾ ወጋይ ጾም ወንዘለው ዘከሪዩ ብዙ ጊዜ ይፈትል ነው እድና ጾም ካተላ ቆሙ ኮይኑ ከት እግዚአብሔር ቅዱሳን በዘለና ዘላ አይነ ሰባት ናብ ቅድስና ከጽሐና ይልሊ ማለት ስለዚህ ክጾም ከለኻ እንታይ ግበር ኢሉ ርእስኻ ዘይቲ ተቀባ እዚ ዘይቲ ተኸይሉ ዘሎ ብናይ ብፍቕሪ እዩ ዝምሰል ማለት እዩ ክጾም ከለኻ መጀመርታ ክዘርዝ ዝግባእካ እንታይ እዩ ንኩሉ ግዜ ኣንፍልጦ ማለት እዩ ጾም ክንደይ ዓይነት ጾማት ኣለና ንዓና ክልተ ዓይነት ጾም ኣሎ ምሽሎ መጀመርታ ናይ ኣዋይ ጾም ኣሎ ናይ ኣዋይ ጾም ንኩሉ መጣማኒ ዝንገር ካብ 7 ዓመት ላዕሊ እንታይ ዝገብረ ማለት እዩ ዝጾም ጾም ይንኩሉ ዘርወጂ ማለት እዩ ኣዋይ ጾም እዚ እዚ ካልኣይ ጾም ከዓ ምሰባት ነብስኻ ተዘራሪብካ ስዋይ ኣቲኻ እንታይ ትገብረ ማለት እዩ እቲ ጾም ጾም ማለት እዩ ስለዚ እዚ ክልተ ዓይነት ጾም እዚ ክጾም ከለኻ ብፍላይ እቲ ምሰባት ነብስኻ ናይ ውልቃዊ ጾም ክትጾም ከለኻ ንሰብ እንታይ ይግበርኒ ማለት እዩ ይጾም ኣለኹ ከምዚ ገብር ኣለኹ ነበርካ ዛዕባ ትገብረ ዘለኻ ኣይንገርኒ ማለት እዩ እንተና ትነግሮ ኣለኻ ኦካል ከዓምቲ ወንጌል ክብለና ዝፀንሐ እቲ ናትና ንጾሞ እቲ ንሕና ንኸለ ዘለና ኪደት ዓስቢ ዘይብሉ ዝኸውን መወዳእትኡ ማለት እዩ ስለዚ ነዚ ጾም እዚ ክንኣትዎ ከለና ካብ መጀመርታ ተነሲኻ ነፂሕኻ እንተና ትጾሞ ኣለኻ ኮንካ እግዚኣብሔር ኣምላኽ ከምቲ ዝደልዮ ዓይነት ጾም ስለዝኾነ እግዚኣብሔርካ እንታይ ይገብረካ ማለት እዩ ዓስቢ ናይቲ ጾምካ ይህበካ እዩ ማለት እዩ
أول تونجل بزعم مسوات نيرو صوم نيرو بزعم صورة كاليري مالتي إذا سنستيزي تطوامير بحسب خيج كتصوم كل غنى تجيب لك كمسوات لك كسل أخذ لك مالتي فدومي كملم لتراي كتصوم كسل لك كابتولات مبلع مستتفلكي كا أنت لا نحنا غلقات كتفلكي كا مسوس صلاة زي رسالة تكون كا مسوات زي تبرر تناقون كا الصوم مزنتا يقول مالت معلق يقول لنا እግዚአብሔር ማለት ስለዚህ መስዋዕትን ጸሎትን ጾመ ሰለስቴን ላይ ይዝራ ተዛሐዘን በሐሳብ ዝኸዳን ማለት ካብቲ ስራዊ ተኸልኪልና አውጥሩላት ንብለና ካላይካ ማለት ቅዱስ ያሬድ እንታይ ይብል ክጾም ከለኻ ሓሙሽተ ዋሳት ሁላ እንዳገባ ከላለዎ ምሳኻ ክጾም ከላለዎ ንኣብነት ዓይነት ትግበር ኢሉ عين الصوم الصوم اللي بيكا كابو خلما يتفكيكا عين خلنا ده صوم كنت قدسان كل بلا زاويه لا قدسان حتى صح يتغلي خلاص سيزنا تقبلوا عيني كصوم تكلوا هم ده صوم زلوا ها كان هنا من العين تفكينا لا يصدق لا يزاوي الله بيت مسا ابي يزاوي الله تقبل زلوا مصحف من بعد لا يزاوي الله صورة المغرب كتركي خمسة لوا عين مالتي إذا غادك تقول لوا كصوم لوا عين الرأي يبلع لي مشو قل نبتدي نفسها كيمو نسرها زعب بسلو ملحق عليك غيدي مالتي سلسل إذا غاولا كيصوم داك ولا لو كصوم خلالو كم دا يتصوم كان أزاي تدري الصفا خيرو كاب بيت الزاوية زي الحركة نبتي إجابة ما قدس كل اللي عززك بعون غير ركب زعلت فكان تلاقينه أجرك كم نازل ترى السفرة نبي تجابة خجز كسام جنون كسام آخر اللون مالتي لسانك أنت لا تحمل خوينا لسانك أنت لا بزعل سكر يزارب خوينا أكاو لما تفكرك قلت لكم كان لها فشرع يتقم كان لها مالتي سلسلة لسانك أنت تقول لها ንምስጋና እግዚአብሔር ዝተዳለወት ሰብሲ እግዚአብሔር ኣብ ዘፍጥረት ምዕራፍ 1 ፍቅዲ 26 እንታይ ዝብል ንግበር ሰብኣ ብኣርኣያነ ወኣምሳሊነ ምሽሎ ከም መልክዕና ድማ ሰብ ንፍጠር በለ እግዚአብሔር ሕጂ ከም መልክዕና ከም ምስልና ምስሊ እግዚአብሔር እንታይ እዩ ከም ምስሊ እግዚአብሔር ተራኺቡ እግዚአብሔር ቅዱስ እዩ ምሽሎ ስለዚህ ምስል ማለት ግብር ማለት ይፈጽር ዝበለ ስለዚህ ግብር እግዚአብሔር ከሆነ ተራፈን እግዚአብሔር ቅዱስ ይሆናል ከሆነ ከለለና ቅዱሳን ከሆነ ከለለና እግዚአብሔር ዘላለማዊ ረሃን ከሆነለና ኮሞ ዘላለማዊ ከሆነ ከለለና ማለት ክንከሙ ተራፈይና ግን ዝብለኩም ጽናሕኩ ካብቲ ብዙሕ ሓንቲ ናብ ቅዱስና ተብፅሓና ጾም ስለ ዝኾነ እታ ጾምካ ከመይ ዓይነት ኣጾማ ጌርና ክንጾማ ከም ዘለና እየ ንብለኩም ዘለኹ ማለት እዩ ስለዚህ እዘን ዋሳት እዚኣተን እንታይ ንገብር ንክእል ኣለና ክንገጥኦ ክንክእል ኣለና ማለት እዩ እንተዘይኮይኑ ጾምካ ውዒልካ ክሳብ ሰዓት 4 ጾምካ ፀወርባ ዓምሮ እንተዳ ወዲኻዮ ከምቲ ክብለኩም ፀናሕኩ እቲ ኩሉ ዋሳት እንተዳ ክንቆፃፀር ደይግ ንኽእል ኮይና ግን እቲ ንፆመ ጾም እንታይ ዝኸውን ዘሎ ማለት እዩ እግዚአብሔር እኳ በረኸ ዘይህብ ኣምላኽ ኣይኮነን ግን ንሕና ከምቲ ንሱ ዝኣዘዘና ጌርና ስለዘይጾምና ግን እንታይ ክብሎ ኣሎ መስዋዕት ተቐርበ ኣለኻ መስዋዕትኻ ግን እንታይ የብሉን ቅቡል ኣይኮነን ዝኸውን ዘሎ ማለት እዩ ናይ ኣቤል ቃየል ታሪክ ኣብ ዝፍጠረት ኣለና ምዕራፍ 4 እዞም ክልቲኦም እንታይ ኣብ ገይሮም ከምቲ ንሕና መፂና ዘለና ቤተ እግዚኣብሔር ንፅል ኣለና ምሾ ንፆም ጋ ኣለና ኩላትና ንፆም ኣለና ምሾ ክንፆም ከለና እንተና ኩሉ ዋሳትና ዘይተቆፃፂርናዮ እንተና ብልፅህና ዘይኮይኑ እግዚኣብሔር ኣይቅበለኒ ንብል ኣለና ንሳቶም ካ ልክዕ ከምኡ መስዋዕቲ ሒዞም ናብ ቤተ እግዚኣብሔር እዮም መፅኦም ማለት እዩ እቲ ዞም መፅኡ መስዋዕቲ ከዓ ናይ ክልቲኦም እቲ ዋሳ ብጊዕ ስለ ዝነበረ ኣቤል እቲ ኻነ ሓረስታይ ነርካ ኢልካ ማለት እዩ ክልቲኦም ከዓ ካብቲ ዝነበሮም ሃብቲ ናብ ቤተ እግዚኣብሔር ሒዞም ቀሪቦም መፅኦም ማለት እዩ እግዚአብሔር ዝበልዕ ዓመት
አምላክ አይኮነን ስለዚህ ዝበልዕ ስለዚ ይኮን አምላክና ስለዚ ይበልዕ እንታይ ክኾነ ኢሉ ቃየል ካብቲ ናቱ ስርናይ ደይኮነ ካብ ናቱ እንታይ ሒዙ መፂ ማለት ካብቲ ክርዳድ እግዚአብሔር አምላክ ሒዙ ልቆሪቡ ማለት ክርዳድ ተባሂሉ ዘሎ ብሓጢኣት እዩ ማለት እዩ ኣብ ውሽጥና ሓጢኣት ገለ ተራፅፀው መላኾንካ እንተ ኸጀ ሰዓት ጾም ኣለኹም ማለት ጾም እግዚአብሔር አምላክ እንታይ ገብረካ ይገኒ ማለት እዩ ገና ተነሲሕካ ምፃሞ ሽዑ ካልኣይ ግዜ ትጾም ይዝለካ ማለት ስለዚ እዞም ሰባት እዚኣቶም ክልቲኦም እቲ ክርዳድ ኣይበልዒ ምፃሉ እቲ ሓደ ከዓ ኣብልካ እንታይ ገይሩ ማለት እዩ ንእግዚአብሔር ዝኸውን ካብቲ ምሩፅ ዝበሃል ናቱ ዕየ ንእግዚአብሔር ሒዙ ቀሪቡ ማለት እዩ እግዚአብሔር ከዓ ኣብ ልብና ክልቲኦም ተመልከቶሞ እቲ ዘምፅዎ ቀረብ ዘይኮነ መጀመርታ ናብ ልቦም የተመልክት እግዚአብሔር ማለት እዩ ናብ ልቦም ስራይ ግን ኣቤል ካብ ልቡ ስለ መስዋዕት ሒዙ ዝቀረበ እግዚአብሔር ናይ ኣቤል መስዋዕት ተቀቢሉ ማለት እዩ ሓቂ እግዚአብሔር ኣምላኽና ልቢ ዝርእ ኣምላኽ እሞ እቲ ንፅልዮ እቲ ንፆሞ እቲ ኩሉ ንገብሮ መንፈሳዊ ስራሕት ልብና አንጽሂና ንክብር እግዚአብሔር ይኹን ካብ እግዚአብሔር በረከት ክረክብ ኢልና ክንገብሮ እሞ እግዚአብሔር ጋር ልብና ተመልኪቱ ጸሎትናን ጾምናን ኩሉ ቅበለልና ናይ እግዚአብሔር አምላክ ቅዱስ ፈቃድ ይሁንልና ዝለጥበን ዝገደለን በአፈት ባህ እግዚአብሔር ያርምና ወስብሐት ለእግዚአብሔር ብራይት ልክ ወመስቀል ኩሉ አሜን آمين ربنا عليه ويسمعنا قال ويسمعنا ايش تمسن بدنا وصلنا من وقت المزمن من ثلاثه امنا فايدان ለተቀዳማይ መዝሙር ጣዕም ዝማር በእንተ ሥላሴ አሜንና ሐቤርናን ዘመን
Yeah.
Yeah.
شندتنا زماري ملاك يسمعنا زماري ملاك يسمعنا حتى الحوسة حولت لنا ما يسمعوا حسب بسم الله والولد والمنفس القدس أحد أملاك كاب هاجر سبكت أوروبا نقول إنه عبارات ثلاثة دبابي مجلس حزن بوسو أو نبيدرس أو القدس سيلوس لكاباس جامع كل ملت سماي قبلي تقاليل أتوبيا وديه نتأمل حليا دقيم سي بويتاي مسلم تصادق فرادي لذا ما عرفت يا زمني أخلي فيكي تنوري لي الله كلاي تويدوس معرف 4 كشعات ساشمته بعرفتي بسوء أمن بيتروس أو القدس سيلوس لكاباس جامع كل هاجر سبكت أوروبا استسمع حزن ناجرزة بمسرة القدس سيلوس وصابراجن أبو سعد بارات قدس مريم أسمرا سبب على تسعة كلتين ورحلته تشمل ساشدشن عملت مرت خارجياتي كافر كليتي جميروس على تفتات كبرنا كم سخنة سنسرعات كبرنا لما أبغدامن قدام درسينا في المخانون نحبرنا أبناء هاجر سبكتنا لما كلنا على تكرسنا بالمحاضرات سنونا سواعات سنة تفتات كبرنا هاجر سبكت أوروبا يفلت نوسو أبونا هبتر وجلت هبترت فعرفت مهدرهم يرسي نابلنا بيت كريستياننا قلد رحسن دفعنا صلاتهم ترجعنا قال أنا كلنا بيت كريستياننا المحاضرات كابل ساجر السكت نقول المحاضرات آيات كريستيانات استسجيزها نقول آيات كريستيانات محاضرات بدأ ينقع بسلام نوصل 4 يصوم يسوع بسلام أصحابنا أصحابون نجمرتا من بصاو سلامتنا نقولكم أمن بصاو سجاون عيهم إزاي أملاك كسبتكم ورايت أملاك بسان كدوكم نمنه نقع نابسو يسوع عبيسهم يصوم 4 بسلام أصحابنا أجمعينه فمزمنا قدس وعدي هنا جزية صوم من فصاوي مدبات نسرعلو كاو حاديات نوصلو حق شيوات بجمرلو الساعة نحسبلو قدس قربان نحتملو أزي بلس جزية يمو أمن فصاوي هوتنا 36 سنة فرعون فري نفريل الصوم يقبلنا كان زفلت نص هاجر السكت نروي زي كأتي زوات الصهناوي زغبرو نايمان زعوي زوم أخيرا كاب على تشدشك على الشمال يكاتيت من 3 معارتي زوسده بأكل تراخيبو أو زغبرو أخيرا بركت زغبرو عمتاو مدبات أو تيركب حدا خابوكا نعشر زملكتي عشر حدا كابتن تزاز زعبير كونو كم صوم صلاتن كم 10 تزازات كم كل تزازات بتجهات كفتسم زغبا كم بتصمو زغبانا مخانو قدس مسحبنا إنسانان يسناي محصنتون متققتون تحفلنا الله سولو ناملاك سرقو يخنبلي نسخاتكم قنا سرقوني تمالسكم كأب بمنتا ينامو سرقنا كاتب الله اللهم اشترين موائن بزي مختاركم يخون سرقتوني لنا كميتا مكياس مع سلستك عشر منتك ساعة سرته سلازغنا دما نوس هاجر سكت نروي نتمزوح سب عشش الوزر لو بداي الشر أقداس الوزر مرمينو سرحملو تركسنا لزخاء سبق أبوياتات كل مؤمنا وراح تخبرلو يمعزن نحنا قبلك لتكرسان 20 بزي موسانا بزح سراح لتكرسان نجعي تمانيسون يملسابن 20 لتكرسان بأعطاوي كم تراغاقا بأعطاوي كم تراغاقا سلتخينا غدو أبرقلتا كم تفتصم عمدوار عبي أبرقطو عبقو أبزي حجي اوان بتكرسان أقلقلتا كم سراح بزترفان جزيات بالجلزلا مؤمنان كباسيون زحمانو كباسرو زماتو كفتحو هزانات بفقر بيت كريستيان كعبيو منسيات هايمانتون كمارو عبيتي كأريو انتقوينام نزي ليت مسمعاتي كسرحلو زخولو أغلقلوت يدينا أغلقلوت ملو جزيه هبون كل آخرة انتقينا منا بقوم ختمنا عليهم عليك. عبد كريستيان إذا عينت أغلبلت كله ما كل جليتي.
ድሌት ጥራይ አካል ስለዘይኮነ ግና መሰረታዊ ለውጢ የድልት እሱ ድማ ዕሽር ምኽፋል ነዚ ንጉስ ሃገረ ስብከት ኖርዌይ መሰረቱ ጀሚሩ ክሰርሓሉ ተወቂሱ ኣሎ ነፍሲ ወከፍ ንዕብየት ቤተክርስትያን ዝሓስብ ምእመን ዕሽር ከውፅእ ይግባእ ዕሽር ንምውፃእ ግን ኣቐዲምካ መንፈሳዊ ፍልጠት የድሊ ኣብ ንኡስ ሃገረ ስብከትና ዘለዋ ነፍሲ ወከፍ ቤተክርስትያናትን ማሕበራትን ትምህርቲ ሰንበትን ካብ ፅሕፈት ሰንበት ጀሚረን ንምእመናንን ብዛዕባ ዕሽር ኣፍልጦኦም ዘዕብይሉ መምሃራን ኣዳልየን ትምህርቲ ብዛዕባ ዕሽር ክምህራ ብጥብቂ የተሓሳስብ ምእመናንን ጥቕሚ ዕሽር ምስ ፈለጡ ድማ ንቤተ ክርስቲያን ግብኦም ከበርክቱን ዕሽር ከውፅኡ ሰበካ ጉባኤታት ክሰርሕሉ ንስ ሃገረ ስብከት ለጊሙ የተሓሳስብ እግዚአብሔር ንእምነትናን ሃገርናን ይባርክ። ቤተ ፅሕፈት ንስ ሃገረ ስብከት ንርኦ አቡነ ሰላም ሰማንያ ነፍሰራን መስወሩን ሁኔታ የሚሉት የሸለሉት ገዛ ቢዘክር እግዚአብሔር አምላክ ነው በመዘበሰብ ሰላም